ኣጆኹም፣ ድምፅኹም ይሰማዕ። እግዚኣብሔር ይባረኽ። ነዚ ዓቢ ኣምላኽ ኢና ነዕብዮ ዘለና። እግዚኣብሔር፣ ወእግዚኣብሔር ጎይታና ስምካስኮን ኣብ ኩሉ ምድሪ ክንደይ ግሩም እዩ። ስምካስኮን ኣብ ኩሉ ምድሪ ክንደይ ግኑን እዩ። ስም እግዚኣብሔር ኣብ ማእከልና ከዓ በይኑ ይግነን ኣሕዋተይ። ስም እዚ ልዑል ኣብ ማእከልና ይግነን። እግዚኣብሔር ይባረኽ። ጎይታ ይዕቢ ኣሕዋተይ። ነዚ ጎይታ ክብሪ ኣዕብይዎ። እግዚኣብሔር ይመስገን። ሃሌሉያ። ጎይታ ነዕብየካ ኣሎና እስከ በልዎ። ከናፍርኩም ከፊትኩም ኣሕዋተይ፣ እግዚኣብሔር ይባረኽ። ከም ዝጥዕመኩም ኮይንኩም ንጎይታ ልዕል ክነብሎ ኢና ኣሕዋተይ። በዘን መዓልታት እዚአን እግዚኣብሔር ኣብ ማእከልና ክኸብር፣ እግዚኣብሔር ኣብ ማእከልና ክብሩ ክገልጽ። ንምንታይ ኣሕዋተይ? እዚ ንጉስ ክብሪ ይእቶ ኣሕዋተይ። ሃሌሉያ። ደጌታት ኩሉ ይከፈት። እግዚኣብሔር ይባረኽ ኣሕዋተይ። ሃሌሉያ። ኣምላኽ በይኑ ልዕል ይበል፣ በይኑ ይግነን፣ በይኑ ይኽበር። ሃሌሉያ። ግዜና፣ ሰዓታትና ኩሉ ንሱ ዝኸብረሉ፣ ንሱ ዝገነሉ፣ ንሱ ዝዓብየሉ ኣሕዋተይ፣ ሃሌሉያ፣ ክኾነልና ብክርስቶስ ኢየሱስ ስም። እግዚኣብሔር፣ እዚ ንኮ እዚ ንዓኻ ኣሕሊፍና ንበካ፣ እዚ ምሸት እዚ ንዓኻ ኣሕሊፍና ንበካ። እግዚኣብሔር ኣቦ፣ እግዚኣብሔር ከናፍር ኩሉ ሰብ እግዚኣብሔር ንኽብርኻ እግዚኣብሔር ኣቦ ከዘንቱ ክዕቢ፣ እግዚኣብሔር ኣቦ ነቲ ዓብዪ ስምካ ክነግንኖ ኣብ ማእከልና ጎይታ። ሃሌሉያ። እግዚኣብሔር ንስኻ በይንኻ ክትከብር፣ ንስኻ በይንኻ ክትገንን፣ ንስኻ በይንኻ ክትዓቢ። ኣሕዋተይ ተዛረቡ ብኸናፍርኩም። ሃሌሉያ። ንጎይታ ኣዕብይዎ፣ ንጎይታ ኣግንንዎ። እግዚኣብሔር ይባረኽ። ብሓቂ ንሱ ክኸብር፣ ንሱ ክረአ ኣሕዋተይ፣ ኣብ ማእከልና በይኑ ንሱ ክዓቢ። እግዚኣብሔር ይባረኽ። ሃሌሉያ፣ ሃሌሉያ። እዚ ዓብዪ ኣምላኽ ኣሕዋተይ፣ ሃሌሉያ፣ ብዕብየቱ ዝተፈርሀ ኣምላኽና ኣሕዋተይ፣ ንኹሉ፣ ሃሌሉያ፣ ንኹሉ ብቓሉ ዝፈጠረ ኣምላኽና እግዚኣብሔር ይባረኽ። ሃሌሉያ። ወእግዚኣብሔር ጎይታና፣ ኣታ ንግርማኻ ኣብ ሰማያት ዝተኸልካዮ፣ ስምካስኮን ኣብ ኩላ ምድሪ ክንደይ ግሩም እዩ። ሃሌሉያ። ስምካስኮን ኣብ ኩላ ምድሪ ክንደይ ግሩም እዩ። እግዚኣብሔር፣ ስም እግዚኣብሔር ይዕበ ኣሕዋተይ፣ ስም እግዚኣብሔር ይግነን፣ ስም እግዚኣብሔር ልዕል ይበል። ሃሌሉያ። ኣሕዋተይ፣ እዚ ክንጽሊ ኢና በዚ ንኮ እዚ። እግዚኣብሔር ይባረኽ። ሃሌሉያ። ኣንጊሂና ብንኮና እግዚኣብሔር፣ ንእግዚኣብሔር ግዜታትና፣ ሰዓታትና ኩሉ ጎይታ መንፈስ ቅዱስ ክቆጻጸሮ ኣሕዋተይ። ማንም በቃ እግዚኣብሔር ከናፍር ኩሉ እግዚኣብሔር ኣቦ፣ ሃሌሉያ፣ ናይ እግዚኣብሔር፣ ሃሌሉያ፣ መንፈስ ክቆጻጸር ክንጽሊ ኢና። ግዜና ንመንፈስ ቅዱስ ክንህብ ኢና። ግዜና ነቲ ልዑል ኣምላኽ ክንህብ ኢና። እግዚኣብሔር ይባረኽ። ኣሕዋተይ፣ ነዚ ንጉስ ክብሪ ክንዕድሞ ኢና ሎሚ። ሃሌሉያ። ብኽብሪ ኣብ ማእከልና ክግለጽ፣ ብሓይሊ ኣብ ማእከልና ክግለጽ፣ ክብሪ ኣምላኽ ኣብ ማእከልና ክልቀቕ ብዘይ ምኽልካል ኣሕዋተይ። ሃሌሉያ። እስከ ኩላትኩም ነዚ ንጉስ ክብሪ ጸውዕዎ ኣሕዋተይ። ሃሌሉያ። ንስኻ ተቖጻጸሮ ነዚ ቦታ፣ ንስኻ ተቖጻጸሮ ኩለንትናና፣ ንስኻ ተቖጻጸሮ ንኸናፍርና በልዎ። እግዚኣብሔር ይባረኽ። ንኡ ክንዓጥን ኣሕዋተይ፣ ጸሎትና ኣብ ቅድሚኡ ባህ ዘብሎ እግዚኣብሔር፣ ዝማሬና ኣብ ቅድሚኡ ባህ ዘብል እግዚኣብሔር ኣቦ። ሃሌሉያ። ቃል ኣምላኽ እግዚኣብሔር ክመጸልና ከሎ ኣሕዋተይ፣ ልባትና ኩሉ ተኸፊቱ፣ ኣእዛንና ተኸፊቱ መታን፣ ሃሌሉያ፣ ክንሰምዖ እግዚኣብሔር ዘሰጋግረና ቃል፣ ሃሌሉያ፣ ዘውፅኣና ቃል፣ ዘጥሕሰና ቃል፣ ሃሌሉያ። ኣሕዋተይ፣ ሃሌሉያ፣ ሎሚ በኢየሱስ ክርስቶስ ስም ክንጽሊ ኢና። እግዚኣብሔር ንጉስ ክብሪ ብሓይሊ ኣብ ማእከልና ይኽበር። ንጉስ ክብሪ ብሓይሊ ኣብ ማእከልና ይኽበር። እግዚኣብሔር ይባረኽ። ሃሌሉያ። ብዘይ እግዚኣብሔር ኣቦ ጎይታ በይኑ ክገንን ኣሕዋተይ፣ ጎይታ በይኑ ክኸብር፣ ጎይታ በይኑ ክዓቢ። እግዚኣብሔር ይባረኽ። ሆ ሃሌሉያ። ሎሚ እግዚኣብሔር ኣቦ ንጽውዖ ኣለና። እግዚኣብሔር ብምሉእ ልብና ኣብ ቅድሜኻ ክንሰግድ፣ ብምሉእ ልብና ኣብ ቅድሜኻ እግዚኣብሔር ኣቦ ትሕት ክንብል ጎይታ። ሃሌሉያ። ሎሚ ንነፍሲ ወከፍ ንስኻ ተቖጻጸር ጎይታ፣ ንነፍሲ ወከፍ ንስኻ ተቖጻጸር እግዚኣብሔር ኣቦ። ሃሌሉያ። እግዚኣብሔር ከምኡ ኢሉ ኣሎ ኣብቲ 9፣ ብኣኻ ክሕጎስን ክፍሳህን ኢልዎ። ወልዑል ንስምካ ክዝምር እየ ኢሉ እግዚኣብሔር። ንስሙ ክንዝምር ብሓቂ ኣሕዋተይ፣ ንምንታይሲ ክንሕጎስን ክንፍሳህን። እግዚኣብሔር ይባረኽ። ሃሌሉያ። ነቲ ልዑል ኣሕዋተይ ክንዝምረሉ ኢና፣ ነቲ ልዑል ክነኽብሮ ኢና፣ ነቲ ልዑል ክነግንኖ ኢና። እግዚኣብሔር ይባረኽ። ሃሌሉያ። ጎይታ ይኽበር ዶ ማእከልና ኣሕዋተይ? ኣምላኽና ይግነን ዶ ማእከልና? ሃሌሉያ። ኣምላኽና በይኑ ደሚቑ ይረአ ዶ? እግዚኣብሔር ይባረኽ። ሃሌሉያ። ኦ ኢየሱስ በይንኻ ክበር፣ ኢየሱስ በይንኻ ግነን። እግዚኣብሔር ይባረኽ። ሃሌሉያ፣ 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 ሃሌሉያ። ጎይታ ነዞም እግዚኣብሔር ማንም እግሩ ናብዚ ዝስጉም ሰብ ይጽሊ ኣለኹ። እግዚኣብሔር ኣቦ፣ እግዚኣብሔር መንፈስ ቅዱስ፣ እግዚኣብሔር ብዝተዳለወ ልቢ ክንመጽእ እግዚኣብሔር ብሕጂ እውን ንዝኣቱ ሰብ ይጽሊ ኣለኹ በኢየሱስ ክርስቶስ ስም። እግዚኣብሔር ንቑሕ መንፈስ፣ እግዚኣብሔር ኣቦ በኢየሱስ ክርስቶስ ስም እግዚኣብሔር ድንዛዜ ኩሉ ንሰብር ኣሎና እግዚኣብሔር። ልቢ ክዓጹ ዝወፅእ ኩሉ ንሰብር ኣሎና እግዚኣብሔር። ክሽፍን ዝወፅእ ኩሉ ንሰብር ኣሎና እግዚኣብሔር። በይንኻ ክትገንን ግን ንጽሊ ኣሎና እግዚኣብሔር። ኩሉ ናይ ጸላኢ ስልቲ ግን ነፍርሶ ኣሎና እግዚኣብሔር። ሰማያት ዝዓጹ ኩሉ ነፍርሶ ኣሎና በኢየሱስ ክርስቶስ ስም እግዚኣብሔር። ምስ ኣሕዋተይ ኮይነ ይጽሊ ኣለኹ እግዚኣብሔር። ኩሉ ኣጋንንታዊ ተልእኮ ብስም ኢየሱስ የፍርሶ ኣለኹ እግዚኣብሔር። ቃልካ ብምልኣት ከይንቕበል፣ ልብና ተኸፊቱ ከይንቕበል፣ ኣዛንና ተኸፊቱ ከይንቕበል እግዚኣብሔር ኣቦ ክዓግት ዝወፅእ ኩሉ ዓጋቲ መንፈስ ወጋእክዎ እግዚኣብሔር። እቲ ንዓኻ ክወግኣሉ ዝተሰርሐ፣ እቲ ንዓኺ ክወግእሉ ዝተሰርሐ ኣፅዋር ኣይክጠቅምን ይብል ኣለኹ ሎሚ በኢየሱስ ክርስቶስ ስም ኣይክጠቅምን ይብል ኣለኹ። ክብሪ ኣምላኽ ግን ኣብ ማእከልና ክልቀቕ ይብል ኣለኹ። ሞጎስ ኣምላኽ ኣብ ማእከልና ክልቀቕ ይብል ኣለኹ። ሓይሊ ኣምላኽ ኣብ ማእከልና ክልቀቕ ይብል ኣለኹ። ቃል ኣምላኽ ብምልኣት ኣብ ማእከልና ክልቀቕ ይብል ኣለኹ በኢየሱስ ክርስቶስ ስም። ንፈውሲ ዝቐንም ቃል፣ ንፈውሲ ዝኸውን ቃል፣ ዘሰጋግር ቃል፣ ኣብ በረኽቲ ዘደይብ ቃል በኢየሱስ ክርስቶስ ስም። እግዚኣብሔር ኣቦ ነጥበ መቐይሮ ዝገብር ናይ እግዚኣብሔር ቃል ክመጸልና በኢየሱስ ክርስቶስ ስም ንጽሊ ኣሎና። በኢየሱስ ክርስቶስ ስም ንጽሊ ኣሎና። ሎሚ ግን ከልካሊ ምስ ኣሕዋተይ ኮይነ ኣፍረስክዎ። ሎሚ ግን ዓጋቲ ምስ ኣሕዋተይ ኮይነ ኣፍረስክዎ። ሎሚ ንልቢ ዝዓጹ ዘበለ በኢየሱስ ክርስቶስ ስም ኣፍረስክዎ። በኢየሱስ ክርስቶስ ስም ዝሸፈነ መንፈስ ወጋእናዮ። እግዚኣብሔር ግን ንስኻ ብሓይሊ ኣብ ማእከልና ክትከብር ኢኻ። ብሓይሊ ኣብ ማእከልና ክትገንን ኢኻ። ብሓይሊ ኣብ ማእከልና እግዚኣብሔር በይንኻ ክትረአ ኢኻ። ሎሚ እግዚኣብሔር ደጌታት ሰማይ ይከፈቱ። ንጉስ ክብሪ ኸዓ እግዚኣብሔር ኣቦ ኣብ ማእከልና ብኽብሪ ተመላለስ። ሃሌሉያ። ንጉስ ክብሪ ኣብ ማእከልና ብኽብሪ ተመላለስ። ሃሌሉያ። ላሳዶ ላባህጊያ ማህዶ ሴሌቬዲያ ማንቶ ሌባሃሮ ሴሌቬዴ ኬንቲያ። ሃሌሉያ። ኣሕዋተይ እስከ ንጸሊ ሓደ ደቂቕ። እግዚኣብሔር ይባረኽ። ሎሚ ሰማያትና እግዚኣብሔር ይባረኽ ብሓይሊ እግዚኣብሔር ኣቦ። ሃሌሉያ። ሰማያት ብመንፈስ ኣምላኽ ይጸሪ ኢልዎል። ሃሌሉያ፣ ሃሌሉያ። ኢድ እግዚኣብሔር ከዓ ነቲ በራሪ ገበል ወግኣቶ። ሃሌሉያ። ሎሚ እግዚኣብሔር ኣቦ፣ ሃሌሉያ፣ ካባኻ ዘይኮነ ነገር፣ ሃሌሉያ፣ ክውጋእ ንጽሊ ኣለኻ። ካባኻ ዘይኮነ ነገር፣ ሃሌሉያ፣ ጸጥ ነብሎ ኣለና በኢየሱስ ክርስቶስ ስም። እግዚኣብሔር በይንኻ ግነን። እግዚኣብሔር በይንኻ ግነን። እግዚኣብሔር በይንኻ ዓበ። እግዚኣብሔር በይንኻ ተወደስ። እግዚኣብሔር በይንኻ፣ እግዚኣብሔር ኣቦ ክብሪ ንስኻ በይንኻ ጥራሕ ውሰዶ ንብል ኣሎና። ሃሌሉያ። ላዶሴ ፕራዶላ ማጋድያ ኤላዞ ፕሬዴሌቦ ሲክላሞስያ። ኣሕዋተይ ሓደ ደቂቕ ንመንፈስ ኣምላኽ ከዓ ኣሕሊፍና ክንቦ ኢና። ናይ እግዚኣብሔር መንፈስ ነዚ ቦታ እዚ ክቆጻጸሮ፣ ናይ እግዚኣብሔር መንፈስ ንነፍሲ ወከፍ ሰብ ክቆጻጸር። ንምንታይ ሲ ኣብቲ መንፈስ ኣምላኽ ዘለዎ ኣብኡ ሓርነት ኣሎ ኣሕዋተይ። ኣብቲ መንፈስ ኣምላኽ ዘለዎ ኣብኡ ምፍታሕ ኣሎ። ሃሌሉያ። ኣብቲ መንፈስ ኣምላኽ ዘለዎ ኣብኡ ናጽነት ኣሎ። ሃሌሉያ። ኣብቲ መንፈስ ኣምላኽ ዘለዎ ኣብኡ እግዚኣብሔር ሓርነት ኣሎ። ሎሚ ብሓርነት ምምልላስ ክኸውን፣ ሎሚ ብሓርነት ምምላኽ ክኸውን፣ ሎሚ እግዚኣብሔር ነቲ ልዑል ኣምላኽ ነቲ ዝተሰቕለልና እንዳረኣና እግዚኣብሔር ኣቦ መታን ክነምልኸካ እግዚኣብሔር ነፍሲ ወከፍ ሰብ ካብ ነገራት ክወፅእ ይጽሊ ኣለኹ እግዚኣብሔር ኣቦ። መንፈስካ ግን ብምልኣት ክቆጻጸር ነዚ ጉባኤ ዝጸለኹ፣ መንፈስካ ግን ብምልኣት ክቆጻጸር እግዚኣብሔር ሆይ ጸለኹ። ማዶ ሌባ ትሮሰለበዲ ሃዶንያ። ኣሕዋተይ እዚ ቤት እዚ ይምላእ ብመንፈስ ኣምላኽ። ሃሌሉያ። ብዝለመናዮ መጠን እዩ ናይ እግዚኣብሔር መንፈስ ዝመልእ። ምስ ለመኑ ኸዓ፣ ሃሌሉያ፣ እታ ተኣኪቦምላ ዘለው ስፍራ ተናወፀት ኢሉ። ሃሌሉያ። መንፈስ ኣምላኽ ከዓ መልኦም ኢሉ። ሃሌሉያ። ብትብዓት ከዓ ቃል ኣምላኽ ክዛረቡ ጀመሩ። ሎሚ ብትብዓት ቃልካ ይውፃእ ጎይታ። ሃሌሉያ። ብሓይሊ ቃልካ ይውፃእ እግዚኣብሔር ኣቦ። ብሓይሊ እግዚኣብሔር ተመለኻ ኣብ ማእከልና። ሃሌሉያ። ማዶላቫ ዲያሞስ ኤሌቬሬ ኮንዲያ። ሃሌሉያ። ንጉስ ክብሪ፣ ንጉስ ክብሪ፣ ንጉስ ክብሪ፣ መንፈስካ ይቆጻጸረና። መንፈስካ ይቆጻጸር ጉባኤና። ሃሌሉያ። ላቦ ሴሌቬዲያ ሃዶ ዲያማንትሮቫና። እስከ ክብሪ ሃብዎ ነዚ ጎይታ እዚ። ብዝማሬ ገና ክነኽብሮ ኢና። እግዚኣብሔር ይባረኽ። ሃሌሉያ። ሃሌሉያ፣ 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 ሃሌሉያ። ሰይ፣ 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 ብሩኽ መንፈስ ቅዱስ። Thank you, Holy Spirit. ሃሌሉያ። Thank you, ብሩኽ መንፈስ ቅዱስ። ሃሌሉያ። ደስ ዘብል መንፈስ ኣሎ ኣሕዋተይ ኣብዚ። ሃሌሉያ። ብሓቂ መንፈስ ኣምላኽ ኣብዚ ምሳና ኣሎ። ሃሌሉያ። ዋው፣ ሃሌሉያ። Thank you, Lord. ሃሌሉያ። ስለ መንፈስካ ተመስገን ጎይታ። ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። እስከ ክንደይ ኢና ዝተሓጎስና ኣብዚ ብምብጻሕና፣ እግዚኣብሔር ኣብዚ ዘብጽሓና። እስከ ጭብጨባ፣ ዕልልታ፣ ጣቕዒት፣ ሃሌሉያ፣ ነዚ ኣምላኽ እዚ ኣብዛ ዕለት እዚኣ ዘብጽሓና ጎይታ ክብሪ ምስጋና ይግብኦ እዩ። ሃሌሉያ። ስለ ዝግብኦ ኣሕዋተይ፣ ሃሌሉያ። ዋው፣ thank you, Lord። ኣሕዋተይ፣ ኣብ ቃል ኣምላኽ ኣብ ግብሪ ሃዋርያት 11:26 እንታይ ይብል? ኮነ ኸኣ ኣብታ ማሕበር ዓመት ሙሉእ ብሕብረት ነበሩ፣ ንብዙሕ ህዝቢ እውን መሃሩ። እቶም ደቀ መዛሙርቲ ኸኣ ቅድም ኣብ ኣንጾክያ ክርስትያን ተሰምዩ ይብለና። ሃሌሉያ። ዓመት ሙሉእ ንሕናሲ መበል 14 ካብታ ዓሚ ዘብዓልናላ ክሳብ ሕጂስ ዓመት ሙሉእ ብሓንሳእ ኔርና ንዝምር፣ ንመሃር። ክብሪ ንኣምላኽ ይኹን። ስለዚሲ ሕጂስ ኣሕዋተይ እንታይ ስም ይህልወና? ሕጂ ኸ እንታይ ዓይነት ስም ንረክብ ንኸውን? ሃሌሉያ። ማለትሲ ካብ ጴንኤል ቸርች ካብ ምባል ዝሓለፈ ስም በቃ ጎይታስ ከምኡ ክገብረልና። በቃ እቶም ብወንጌል ነዛ ከተማ እዚኣ ዘናዕብዋ፣ ብወንጌል ነዛ ከተማ እዚኣ ዘዕለቕለቕዋ ተባሂልና ስምናሲ ካብኡ ንላዕሊ ክጽዋዕ በቃ። ሃሌሉያ። ካብ በዓል ምብዓል ዝሓለፈ በቃ፣ ካብ ምእካብ ዝሓለፈ በቃ። ሃሌሉያ። እግዚኣብሔር ብዓና ዓቢ ነገር ክሰርሕ ኣሕዋተይ። ሃሌሉያ። ከምኡ ይግበረልና። ክብሪ ንኣምላኽ ይኹን። ሃሌሉያ። ምኽንያቱ እግዚኣብሔር ዓቢ እዩ። ዓቢ ስራሕ ድማ ካባና ይጽበ። ክብሪ ንኣምላኽ ይኹን። ሃሌሉያ። ዓቢ እዩ ኣምላኽና። ሃሌሉያ። ሕጂ ድማ ብኣምልኾ፣ ሃሌሉያ፣ ክብ ክነብሎ ኢና ንኣምላኽና። ሃሌሉያ። እግዚኣብሔር ዓቢ ክንብሎ ኢና። ሃሌሉያ። ዓቢ ኢኻ ክንብሎ ኢና። ኣምላኽና ዓቢ፣ ሃሌሉያ። እግዚኣብሔር ዓቢ ስልጡን እዩ ድማ፣ ሃሌሉያ። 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 ዓቢ ኢኻ፣ ስልጡን ኢኻ፣ ሃሌሉያ። ገና ዕቤትካ ክንዝምር ኢና፣ ሃሌሉያ። ንዕቤትካ ክንዝምር ኢና፣ ሃሌሉያ። ከነውርዮ ኢና ንዕቤትካ፣ ሃሌሉያ። ሰይ። Thank you, Lord. Hallelujah. ክንደይ ዓቢ ኢኻ ዕቤትካ ዘይምርመር ዘይምዘን ዘይብጻሕ። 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 ዓቢ ኢኻ ዘይምርመር እቲ ናትካ መገዲ። ዓቢ ኢኻ ብሓቂ እወ ብሓቂ። ዓቢ ኢኻ ዘይምርመር እቲ ናትካ ጎደና። ዓቢ ኢኻ በይንኻ በዓል ዝና። ዓቢ ኢኻ ዘይምርመር እቲ ናትካ መገዲ። እናተረዳእኩም ዕቤት ኣምላኽ። ዓቢ ኢኻ ዘምሩ። ብሓቂ፣ እወ ብሓቂ። ዕቤት። ዓቢ ኢኻ ዘይምርመር እቲ ናትካ ጎደና። ዓቢ ኢኻ በይንኻ በዓል ዝና። ዓቢ ኢኻ ዘይምርመር እቲ ናትካ መገዲ። ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ ዘይምርመር እቲ ናትካ ጎደና። ዓቢ ኢኻ በይንኻ በዓል ዝና። ዓቢ ኣምላኽና ዓቢ እዩ። ሃሌሉያ። ኣምላኽና ዓቢ እዩ። ጌታ። ኣሜን። መወዳድርቲ የብልካን ኢየሱስ። ኢየሱስ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት ብዘለዎ ቋንቋ ከምኡ ዝበለ ከማኻስ የለን፣ ከማኻስ የለን፣ የለን ይብለካ። ዕቤቱ፣ ዕቤቱ ተዛረቡ። ሃሌሉያ። ዓብዪ ኢኻ በልዎ። ከምኡ ዝበለ የለን። ኣምላኸይ፣ መወዳድርቲ የብልካን ጎይታ። ቃላት ኣፍና ከማን ኣይገልጾን። ሃሌሉያ። ኢየሱስ። ሃሌሉያ። በይንኻ፣ በይንኻ፣ በይንኻ ምዃንካ ከም ዘይብልካ መዘና። በይንኻ ምዃንካ ከም ዘይብልካ መዘና። የውርየ ዘንቱ ኣለዉ ፍጥረትካ። በይንኻ፣ በይንኻ፣ ጌታ፣ በይንኻ ምዃንካ ከም ዘይብልካ መሰታ። በይንኻ ምዃንካ ከም ዘይብልካ መሰታ። ኢየሱስ። የውርየ ዘንቱ ኣለዉ ፍጥረትካ። ክንደይ ዓቢኻ ዕቤትካ ዘይምርመር ዘይምዘን ዘይብጻሕ። ክንደይ ዓቢኻ ዕቤትካ ዘይምርመር ዘይምዘን ዘይብጻሕ። መን ይበልጣ ዕቤቱ? ዕቤቱ ዝነግር መን ኣሎ? ሃሌሉያ። ክንደይ ዓቢኻ ዕቤትካ ዘይምርመር ዘይምዘን ዘይብጻሕ። ክንደይ ዓቢኻ ዕቤትካ ዘይምርመር ዘይምዘን ዘይብጻሕ። ዓቢኻ ዘይምርመር ናትካ መገዲ። ዓቢኻ ብሓቂ፣ እወ ብሓቂ። ዓቢኻ ዘይምርመር ናትካ ጎደና። ዓቢኻ በይንኻ በዓል ዝና። ዓቢኻ ዘይምርመር ናትካ መገዲ። ዓቢኻ ብሓቂ፣ እወ ብሓቂ። ዓቢኻ ዘይምርመር ናትካ ጎደና። ዓቢኻ በይንኻ በዓል ዝና። ዓቢኻ ዘይምርመር ናትካ መገዲ። ዓቢኻ ብሓቂ፣ እወ ብሓቂ። ናትካ ጎደና። ዓቢ ኢኻ በይንኻ በዓል ዝና። ሃሌሉያ። ጣቕዒት ዘለዎ ነዚ ኣምላኽ እዚ ሃሌሉያ። ዕልልታ ዘለዎ ደርጉሕዎ ሃሌሉያ። ምስጋና ኣለኒ ዝብል ሰብ ሃሌሉያ። ሰይ። Thank you, Lord. ትልቅ ነህ የኔ አእምሮ ሊሸከመው ከሚችለው በላይ። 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 ኦ ትልቅ ነህ አንተ፣ ትልቅ ነህ አንተ፣ ትልቅ ነህ አንተ፣ ትልቅ ነህ። ኦ ትልቅ ነህ አንተ፣ ትልቅ ነህ አንተ፣ ትልቅ ነህ አንተ፣ ትልቅ ነህ። ኦ ትልቅ ነህ አንተ፣ ትልቅ ነህ አንተ፣ ትልቅ ነህ አንተ፣ ትልቅ ነህ። ኦ ትልቅ ነህ አንተ፣ ትልቅ ነህ አንተ፣ ትልቅ ነህ አንተ፣ ትልቅ ነህ። አሜን፣ ኢየሱስ። እኔ እኮ አይቻለሁ ትልቅነትህን፣ ከነገሮች በላይ አንተ መብለጥህን። እኔ እኮ አይቻለሁ ትልቅነትህን፣ ከሁኔታም በላይ አንተ መግነንህን። እኔ እኮ አይቻለሁ ትልቅነትህን፣ ከበሽታ በላይ አንተ መግነንህን። እኔ እኮ አይቻለሁ ትልቅነትህን፣ ከበሽታ በላይ ግኑን መሆንህን። እኔ እኮ አይቻለሁ ትልቅነትህን፣ ከሁኔታ በላይ አንተ መብለጥህን፣ ከሁኔታ በላይ አንተ መብለጥህን፣ ከሁኔታ በላይ አንተ መብለጥህን፣ ከሁኔታ በላይ ትልቅ መሆንህን፣ ከሁኔታ በላይ ትልቅ መሆንህን። ኢየሱስ። ዋው! ሃሌሉያ! ኣምላኽና ዓብዪ፣ ሃሌሉያ! ዕልልታ ዘለዎ፣ ጣቕዒት ዘለዎ፣ ፋጻ ዘለዎ፣ ምስጋና ኣለኒ ዝብል ሰብ ሃሌሉያ! ስለ ዝግብኦ፣ ዓቢ ስለ ዝኾነ፣ ሃሌሉያ! ዋው! ሃሌሉያ! ሃሌሉያ! እግዚኣብሔር ዓብዪ፣ ሃሌሉያ! ኣሜን። እግዚኣብሔር ዓብዪ፣ ሃሌሉያ! ኣብዛ ምድሪ ስምና ክቕይሮ እዩ፣ ሃሌሉያ! ኣሜን። እግዚኣብሔር ዓብዪ፣ ሃሌሉያ! ኣሜን። ኢየሱስ። ኣሜን፣ የኔ ጌታ። ሰይ፣ ገና ክነምልኾ ኢና፣ ሃሌሉያ! ሃሌሉያ። ሃሌሉያ! ኣይጸገብኩን ዝብል ሰብ፣ ሃሌሉያ! ክነምልኾ ኢና፣ ሃሌሉያ! እስከ ዕልልታ ጣቕዒት፣ ሃሌሉያ! ሰይ! እዚ ዓቢ ንጉስ እዚ፣ ሃሌሉያ። ሰማይ ዝፋኑ ዝኾነ፣ ሃሌሉያ። ምድሪ ድማ መርገፂ እግሩ ዝኾነ ዓቢ ንጉስ፣ ዓቢ፣ ዓቢ፣ ዓቢ ኣምላኽ፣ ሃሌሉያ። ሰይ። በዚ መዓልቲ እዚ ዘይተኸብረ ዳሞ መዓስ እዩ? ሃሌሉያ። ሰማይ ዙፋንካ፣ ምድሪ መርገፂኻ፣ ደበና ጌርካ ሰረገላኻ፣ ተኺልካዮ ማሕደር ናብ ላዕሊ፣ ዓብዪ ኢኻ ኣብ ሰማይ ምድሪ። ተኺልካዮ ማሕደር ናብ ላዕሊ፣ ዓብዪ ኢኻ ኣብ ሰማይ ምድሪ። ሰማይ ዙፋንካ፣ ምድሪ መርገፂኻ፣ ደበና ጌርካ ሰረገላኻ፣ ተኺልካዮ ማሕደር ናብ ላዕሊ፣ ዓብዪ ኢኻ ኣብ ሰማይ ምድሪ። ተኺልካዮ ማሕደር ናብ ላዕሊ፣ ዓብዪ ኢኻ ኣብ ሰማይ ምድሪ። ሰማይ ምድርን ኣልዒሎም ንድምፆም፣ ሰማይ ምድርን ኣልዒሎም ንድምፆም፣ ኩሎም ፍጥረታት ኣልዒሎም ንድምፆም፣ ኩሎም ፍጥረታት ኣልዒሎም ንድምፆም። ዓብዪ፣ ዓብዪ፣ ዓብዪ ይብሉኻ፣ ስልጡን፣ ስልጡን፣ ስልጡን ይብሉኻ። ዓብዪ፣ ዓብዪ፣ ዓብዪ ይብሉኻ፣ ስልጡን፣ ስልጡን፣ ስልጡን ይብሉኻ። ምድሪ ወዓሰል ወቕሎ ዕላሉ፣ ምድሪ ወዓሰል ወቕሎ ዕላሉ፣ ምድሪ ወዓሰል ወቕሎ ዕላሉ፣ ምድሪ ወዓሰል ወቕሎ ዕላሉ። ዓብዪ፣ ዓብዪ እንታይ ይበሉ፣ ቅዱስ፣ ቅዱስ እንታይ ይበሉ። ኣና ምስሎም ዓብዪ ይብለካ፣ ግጡም ሞላይ መንቱ ከምሰልካ። ምድሪ ወዓሰል ወቕሎ ዕላሉ፣ ምድሪ ወዓሰል ወቕሎ ዕላሉ፣ ምድሪ ወዓሰል ወቕሎ ዕላሉ፣ ምድሪ ወዓሰል ወቕሎ ዕላሉ። ዓብዪ፣ ዓብዪ እንታይ ይበሉ፣ ቅዱስ፣ ቅዱስ እንታይ ይበሉ። ኣና ምስሎም ዓብዪ ይብለካ፣ ግጡም ሞላይ መንቱ ከምሰልካ። ሰይ፣ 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 ሰይ። ፀሓይን ወርሕን ብድሙቕ ብርሃኑ ዓብዪኻ ኢሎም ክብርኻ ገሊጹ፣ ኣዕዋፍ ሰማይ ብጊሓት ተሲኦም፣ ንጉስ ክብሪ መዝሙር ዘሚሮም። ኣነ ምስኦም ዓብዪ ይብለካ፣ እግዚኣብሔር ዓብዪ፣ ዓብዪ በይንኻ። ሰማይ ምድርን ኣልዒሎም ንድምፆም፣ ሰማይ ምድርን ኣልዒሎም ንድምፆም፣ ኩሎም ፍጥረታት ኣልዒሎም ንድምፆም፣ ኩሎም ፍጥረታት ኣልዒሎም ንድምፆም። ዓብዪ፣ ዓብዪ፣ ዓብዪ ይብሉኻ፣ ስልጡን፣ ስልጡን፣ ስልጡን ይብሉኻ። ዓብዪ፣ ዓብዪ፣ ዓብዪ ይብሉኻ፣ ስልጡን፣ ስልጡን፣ ስልጡን ይብሉኻ። ምድሪ ወዓሰል ወቕሎ ዕላሉ፣ ምድሪ ወዓሰል ወቕሎ ዕላሉ፣ ምድሪ ወዓሰል ወቕሎ ዕላሉ፣ ምድሪ ወዓሰል ወቕሎ ዕላሉ። ዓብዪ፣ ዓብዪ እንታይ ይበሉ፣ ቅዱስ፣ ቅዱስ እንታይ ይበሉ። ኣና ምስሎም ዓብዪ ይብለካ፣ ግጡም ሞላይ መንቱ ከምሰልካ። ገና ኣይተገልጸን ተዘሚሩ ኩሉ ብዘይ ዕረፍቲ ሰማዩ ምድሩ ዓብዪ ንጉስ መግለጺ ኣልቦ ኮይንካ ኣለኻ ማንም ዘይመስሎ ክብርኻ ሪኡ መን እዩ ዘይሰግድ ብርቱዕ ድምፅኻ ኣኽራን የንቀጥቅጥ ገና ኣይተገልጸን ተዘሚሩ ኩሉ ብዘይ ዕረፍቲ ሰማዩ ምድሩ ዓብዪ ንጉስ መግለጺ ኣልቦ ኮይንካ ኣለኻ ማንም ዘይመስሎ ክብርኻ ሪኡ መን እዩ ዘይሰግድ ብርቱዕ ድምፅኻ ኣኽራን የንቀጥቅጥ ሰማይን ምድርን ኣልዒሎም ንድምፆም ሰማይን ምድርን ኣልዒሎም ንድምፆም ኩሎም ፍጥረታት ኣልዒሎም ንድምፆም ኩሎም ፍጥረታት ኣልዒሎም ንድምፆም ዓብዪ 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 ይብሉኻ ስልጡን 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 ይብሉኻ ዓብዪ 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 ይብሉኻ ስልጡን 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 ይብሉኻ። ሰይ ሰይ። ኩሉ ይፈርሃካ የኽብረካ ኩሉ ይግዝኣካ ይሰግደካ እግዚኣብሔር ዓብዪ ዓብዪ ኢኻ ንጉስ ናይ ነገስታት ጎይታ ኢኻ። ኩሉ ይፈርሃካ የኽብረካ ኩሉ ይግዝኣካ ይሰግደካ እግዚኣብሔር ዓብዪ ዓብዪ ኢኻ ንጉስ ናይ ነገስታት ጎይታ ኢኻ። ሃሌሉያ ዓብዪ ዓብዪ በሉ ዓበይትን ንኣሽቱን ድምፂ ስምዑ። ሃሌሉያ ነገስታት ዘምሩ ነቲ ዓብዪ ንጉስ ክብሪ ሃቡ። ኣቱም መቓንይቲ ድምፂ ስምዑ ንጉስ ክብሪ ዓብዪ እልል በሉ። ኣቱም መቓንይቲ ድምፂ ስምዑ ንጉስ ክብሪ ዓብዪ እልል በሉ። እልል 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 በሉ። እልል በሉ። ንጉስ ክብሪ ኣትዩ እልል በሉ። ንጉስ ክብሪ ኣትዩ እልል በሉ። ኣቱም ተቓነይቲ ድምፂ ስምዑ ንጉስ ክብሪ ኣትዩ እልል በሉ። ኣቱም ተቓነይቲ ድምፂ ስምዑ ንጉስ ክብሪ ኣትዩ እልል በሉ። እልል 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 በሉ። እልል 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 በሉ። እልል እልል በሉ። እልል እልል በሉ። ብሓጎስ እግዛእካ ከምልኸካ ጎይታዬ ኣምላኸይ ንስኻ ኢኻ። ብዘይ ንስኻ መን ኣሎኒ ዝጓስየኒ ናብ ዝዓርፈሉ ማይ ህይወት ዝመርሓኒ። ብዘይ ንስኻ መን ኣሎኒ ዝጓስየኒ ናብ ዝዓርፈሉ ማይ ህይወት ዝመርሓኒ። ብሓጎስ ይግዛእካ ከምልኸካ ጎይታዬ ኣምላኸይ ንስኻ ኢኻ። ብዘይ ንስኻ መን ኣሎኒ ዝጓስየኒ ናብ ዝዓርፈሉ ማይ ህይወት ዝመርሓኒ። ብዘይ ንስኻ መን ኣሎኒ ዝጓስየኒ ናብ ዝዓርፈሉ ማይ ህይወት ዝመርሓኒ። ብዘይ ንስኻ መን ኣሎኒ ዝጓስየኒ ናብ ዝዓርፈሉ ማይ ህይወት ዝመርሓኒ። ብዘይ ንስኻ መን ኣሎኒ ዝጓስየኒ ናብ ዝዓርፈሉ ማይ ህይወት ዝመርሓኒ። ብዘይ ንስኻ መን ኣሎኒ ዝጓስየኒ ናብ ዝዓርፈሉ ማይ ህይወት ዝመርሓኒ። ብዘይ ንስኻስ መን ኣሎኒ ዝጓስየኒ ናብ ዝዓርፈሉ ማይ ህይወት ዝመርሓኒ። ብዘይ ንስኻስ መን ኣለኒ ዝጓስየኒ። ናብ ዝዓርፈሉ ማይ ህይወት ዝመርሓኒ። ብዘይ የሱሰይ መን ኣለኒ ዝጓስየኒ። ናብ ዝዓርፈሉ ማይ ህይወት ይመርሓኒ። ሃሌሉያ። ጎይታ የሱስ ከዕልልታ፣ ዕልልታ ጣቕዒት ዘለዎ ነዚ ኣምላኽ እዚ። ሃሌሉያ። ክብሪ ነዚ ዓቢ ኣምላኽ ይኹን። ሃሌሉያ። ጎይታ ባርኽ። ስም እግዚኣብሔር ዝተባረኸ ይኹን። ሃሌሉያ። ኢየሱስ ጎይታ እዩ። ኢየሱስ ዓብዪ መንጎና። እስከ ንጎይታ እልልታን ጣቕዒትን ዘለዎ እግዚኣብሔር ይባረኽ። ሃሌሉያ። ክብሪ ንኣምላኽ ይኹን። ሕጂ እውን ኣማኑኤል ሓውና ኣብ ማእከልና ኣሎ። ብመዛሙሩ ብዙሕ ዝተባረኽና ሓዊ፣ ብሩኽ ሓውና ኣብዚ ኣሎ። ምስኡ ኸዓ ኣምልኾና ክንቅጽል ኢና። እስከ ኩላትና ብጣቕዒትን ብእልልታን ንሓውና ኸዓ ብኣኽብሮት ክንቅበሎ ኢና። እግዚኣብሔር ይባረኽ። ሃሌሉያ። ሃሌሉያ። ኢየሱስ ክርስቶስ ጎይታ እዩ። ናይ እግዚኣብሔር ቃል ከምዚ ይብል፣ "ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ይውድሱኻ።" እግዚኣብሔር ይመስገን። ኣብ ቤትካ ዝነብሩ ብፁዓን እዮም ክንብሎ ኢና ንእግዚኣብሔር። ሃሌሉያ። እግዚኣብሔር ኣብ ቤቱ ክንነብር ዕድል ስለ ዝሃበና። ሃሌሉያ። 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 ሓሊፈዮ ብኣኻ ምድረ በዳ ኣስጊርካኒ ኢኻ ጎይታ። መማኽርተይ ዓርኪ ልበይ ጎይታ የሱስ በይንኻ ኢኻ ዝብሎ ናተይ። ሓሊፈዮ ብኣኻ ምድረ በዳ ኣስጊርካኒ ኢኻ ጎይታ። መማኽርተይ ዓርኪ ልበይ ጎይታ የሱስ በይንኻ ኢኻ ዝብሎ ናተይ። ሓሊፈዮ ብኣኻ ምድረ በዳ ኣስጊርካኒ ኢኻ ጎይታ። መማኽርተይ ዓርኪ ልበይ ጎይታ የሱስ በይንኻ ኢኻ ዝብሎ ናተይ። ኣታ ናይ ምድረ በዳ ዓርከይ፣ ኣታ ናይ ምድረ በዳ ዓርከይ፣ ነፍሰይ ተመስግነካ፣ ነፍሰይ ትባርኸካ፣ ነፍሰይ ተወድሰካ። ኦ ኣታ ናይ ምድረ በዳ ዓርከይ፣ ኣታ ናይ ምድረ በዳ ዓርከይ፣ ነፍሰይ ተመስግነካ፣ ነፍሰይ ትባርኸካ፣ ነፍሰይ። እስከ ኣታ ናይ ምድረ በዳ ዓርከይ፣ ኣታ ናይ ምድረ በዳ ዓርከይ፣ ኣታ ናይ ምድረ በዳ ዓርከይ፣ ነፍሰይ ተመስግነካ፣ ነፍሰይ ትባርኸካ፣ ነፍሰይ ተወድሰካ። ሃሌሉያ፣ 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 ሃሌሉያ። ኦክሬ ባላባ ያላቦስ ሴዲያና ቦሬ ባላ ያላቦስ ኦራማዳ ያላቦሬ ባላ ያላቦስ። ኣሰይ ኣሰይ ክንደይ ተዓዲለ ኣብ ቤትካ ምንባር። ገሊኣቶም በፍራስ ይእመኑ፣ ገለ ድማ ብሰረገላታቶም። ኣነ ግና ንስምካ እግዚኣብሔር ሓይለይ ዋልታይን ገይረዮ ኣለኹ። ገሊኣቶም በፍራስ ይእመኑ፣ ገለ ድማ ብሰረገላታቶም። ኣነ ግና ንስምካ እግዚኣብሔር ሓይለይን ዋልታይን ገይረዮ ኣለኹ። ብጽናዩ፣ ብጽናዩ ኣባኻ ምውካል ሓለፋ ኣለዎ ንስምካ ምእማን። ነዚ ተረዲኤ ናባኻ መጺኤ ተጸጊዓኒ ብጽናዩ፣ ብጽናዩ ኣባኻ ምውካል ሓለፋ ኣለዎ ንስምካ ምእማን። ነዚ ተረዲኤ ናባኻ መጺኤ ተጸጊዓኒ ንስኻ ኢኻ ኢለ ትምክሕተይ ቀረባ ልበይ የሱሰይ ኢኻ በይንኻ ዝብሎ ናተይ፣ የሱሰይ ኢኻ በይንኻ ዝብሎ ናተይ፣ ትምክሕተይ ዓርኪ ልበይ የሱሰይ ኢኻ በይንኻ ዝብሎ ናተይ፣ የሱሰይ ኢኻ በይንኻ ዝብሎ ናተይ፣ ትምክሕተይ፣ ትምክሕተይ ቀረባ ልበይ፣ ቀረባ ልበይ፣ ትምክሕተይ፣ ትምክሕተይ ዓርኪ ልበይ፣ ዓርኪ ልበይ፣ ትምክሕተይ፣ ትምክሕተይ ቀረባ ልበይ፣ ቀረባ ልበይ፣ ትምክሕተይ፣ ትምክሕተይ ዓርኪ ልበይ፣ ዓርኪ ልበይ፣ የሱሰይ ኢኻ፣ የሱሰይ ኢኻ በይንኻ ዝብሎ ናተይ፣ የሱሰይ ኢኻ በይንኻ ዝብሎ ናተይ። ኣብ ቤትካ፣ ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣነ እውን ኮይነ፣ ሓደ ካባታቶም፣ ካባኻ ኮይኑለይ ተመስገን የሱሰይ። ኣነ እውን፣ ኣነ እውን ኮይነ፣ ኣነ እውን ኮይነ፣ ሓደ ካባታቶም፣ ካባኻ ኮይኑለይ ተመስገን የሱሰይ። ኣብ ቤትካ፣ ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣነ እውን ኮይነ፣ ኣነ እውን ኮይነ፣ ሓደ ካባታቶም፣ ሓደ ካባታቶም፣ ካባኻ ኮይኑለይ ተመስገን የሱሰይ። ኣነ እውን፣ ኣነ እውን ኮይነ፣ ኣነ እውን ኮይነ፣ ሓደ ካባታቶም፣ ሓደ ካባታቶም፣ ካባኻ ኮይኑለይ ተመስገን የሱሰይ። ትምክሕተይ፣ ትምክሕተይ ዓርኪ ልበይ፣ ዓርኪ ልበይ፣ ትምክሕተይ፣ ትምክሕተይ ቀረባ ልበይ፣ ቀረባ ልበይ፣ የሱሰይ ኢኻ፣ የሱሰይ ኢኻ በይንኻ ዝብሎ ናተይ። ሰይ፣ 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 የሱሰይ ኢኻ በይንኻ ዝብሎ ናተይ። የሱሰይ ኢኻ፣ የሱሰይ ኢኻ በይንኻ ዝብሎ ናተይ። ዎ፣ የሱሰይ ኢኻ በይንኻ ዝብሎ ናተይ። ትምክሕተይ፣ ትምክሕተይ ቀረባ ልበይ፣ ቀረባ ልበይ፣ ትምክሕተይ፣ ትምክሕተይ ዓርኪ ልበይ፣ ዓርኪ ልበይ፣ የሱሰይ ኢኻ፣ የሱሰይ ኢኻ በይንኻ ዝብሎ ናተይ። የሱሰይ ኢኻ በይንኻ ዝብሎ ናተይ። ሃሌሉያ። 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 ካብቶም እኽሎምን ወይኖምን ምስ በዝሓሎም፣ ጣዕሚ ናይዛ ምድሪ ጥዒሞም ዝሕጎስዎ፣ ኣብሊጽካ ኣብ ልበይ ሓጎስ ኣንቢርካ፣ ይኽበረለይ እግዚኣብሔር ክቡር ስምካ። ካብቶም እኽሎምን ወይኖምን ምስ በዝሓሎም፣ ጣዕሚ ናይዛ ምድሪ ጥዒሞም ዝሕጎስዎ፣ ኣብሊጽካ ኣብ ልበይ ሓጎስ ኣንቢርካ፣ ይኽበረለይ እግዚኣብሔር ክቡር ስምካ። ጸቢቑ እዩ፣ ጸቢቑ እዩ ናብራይ ኩሉ ባኻ፣ ተዓዲለ ብምዃነይ ናትካ። ካብ 1000 ዓመት ኣብ ድንኳን ረሲኣን መሪጸየ ቤትካ ምሳኻ ምንባር። ትምክሕተይ ቀረባ ልበይ፣ ትምክሕተይ፣ ትምክሕተይ ዓርኪ ልበይ፣ ዓርኪ ልበይ የሱሰይ ኢኻ፣ የሱሰይ ኢኻ በይንኻ ዝብሎ ናተይ፣ ኢየሱሰይ ኢኻ በይንኻ ዝብሎ ናተይ። ትምክሕተይ ዓርኪ ልበይ፣ ትምክሕተይ ቀረባ ልበይ፣ ቀረባ ልበይ፣ ትምክሕተይ፣ ትምክሕተይ ዓርኪ ልበይ፣ ዓርኪ ልበይ፣ ትምክሕተይ፣ ትምክሕተይ ቀረባ ልበይ፣ ቀረባ ልበይ የሱሰይ ኢኻ፣ የሱሰይ ኢኻ በይንኻ ዝብሎ ናተይ፣ የሱሰይ ኢኻ በይንኻ ዝብሎና። ኣብ ቤትካ፣ ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣነ እውን ኮይነ ሓደ ካባታቶም፣ ካባኻ ኮይኑለይ ተመስገን ኢየሱሰይ። ኣነ እውን ኮይነ ሓደ ካባታቶም፣ ካባኻ ኮይኑለይ ተመስገን ኢየሱሰይ። ሓይሎም ብኣኻ ዝኾነ፣ ብልቦም ንመገድኻ ዝሓስቡ ሰባት፣ ካብ ክብሪ ናብ ክብሪ ይኸዱ፣ ኣብ በረኽቲ፣ ኣብ በረኽቲ ይቖሙ። ካብ ክብሪ ናብ ክብሪ ይኸዱ፣ ኣብ በረኽቲ፣ ኣብ በረኽቲ ይቖሙ። ናባኻ ዝጥምቱ ገጾም የንጸባርቑ። ካባኻ ዝተላዕለ፣ ካባኻ ዝተላዕለ ብርሃንካ ገጾም ይረአ። ሃሌሉያ፣ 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 ሃሌሉያ። ኣታ ኣነስ ክንደይ ተዓዲለ፣ ኣታ ኣነስ ክንደይ ተዓዲለ፣ ኦ ናትካ ብምዃነይ፣ ናትካ ብምዃነይ፣ ውሉድካ ብምዃነይ። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። እስከ ጉባኤ ኩልና ሓቢርና። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣነ እውን ኮይነ ሓደ ካባታቶም፣ ካባኻ ኮይኑለይ ተመስገን። እስከ ካብኡ ዝኾነሉ ሃሌሉያ። ኣነ እውን ኮይነ ሓደ ካባታቶም፣ ካባኻ ኮይኑለይ ተመስገን ኢየሱስ። ሃሌሉያ፣ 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 ሃሌሉያ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ፣ ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ምንባረይ ፈትየዮ ሳላኻ፣ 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 ምንባረይ ፈትየዮ ሳላኻ። እስኪ ናይ መወዳእታ ትርጉም ምንባረይ፣ ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ምንባረይ ፈትየዮ ሳላኻ፣ ምንባረይ ፈትየዮ፣ ወየየየየየየየ፣ ምንባረይ ፈትየዮ ሳላኻ፣ ምንባረይ ፈትየዮ ሳላኻ፣ ምንባረይ፣ ምንባረይ ፈትየዮ ሳላኻ፣ ምንባረይ ፈትየዮ ሳላኻ። ሃሌሉያ። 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 እሰይ። ኢየሱስ ጎይታይ። ኢየሱስ ጎይታይ። ኢየሱስ ጎይታይ። ሃሌሉያ። ብሞቱ ሓይሊ ሞት ስዒሩ ካብ ፍርሃት ሞት ዘናገፈና ጎይታ ስሙ ይባረኽ። እስኪ ዝተኸፍለለይ ሰብ እየ ክንብል ኢና። ዝተኸፍለለይ ሰብ እየ። ዝተኸፍለለይ ሰብ እየ። ኢየሱስ ጎይታ እዩ። ሓደ ሓውና ከምኡ ብለኒ ነይሩ ብቐዳማይ። ክሳዕ ክንደይ ክቡር ምዃንካ ትፈልጥ ዶ ኢለኒ። እቲ ምኽንያት ስለ ዝተኸፍለልካ እዩ። ኢየሱስ ጎይታ እዩ። ብቐሊል ዋጋ ኣይኮናን ተገዚእና። ኢየሱስ ጎይታ እዩ። ደም የሱስ ዝዓደገና ኢየሱስ ጎይታ እዩ። ሎሚ እስከ ዝተኸፍለለይ ሰብ እየ ክንብል ኢና። ሃሌሉያ። ካብ ብዙሕ ምዝራብ ብዙሕ ምዝማር እየ ዝፈቱ። ኢየሱስ ጎይታ እዩ። ትኽ ኢልና ናብ ምዝማር ክንሓልፍ ኢና። ኢየሱስ ጎይታ እዩ። ኣሜን። ስለዚ እግዚኣብሔር ይባረኽ። እስኪ ዝተኸፍለለይ ሰብ እየ። በቃ ንነፍስኹም ዝተኸፍለልኪ ኢኺ። በቃ ተኸፊልልኪ እዩ ንበላ። እስኪ በቃ ኣምላኽ ይመስገን። ተኸፊልልኪ እዩ። በቃ ፍኒሕኒሕ እንዳበልና በቃ ተኸፊልለዩ፣ ተኸፊልለዩ፣ ተኸፊልለዩ። ሃሌሉያ። ሃሌሉያ፣ ሃሌሉያ። ሰይ፣ ሰይ። ሃሌሉያ። ዝተኸፍለለይ ሰብ እየ፣ ዝተኸፍለለይ ሰብ እየ፣ ዝተኸፍለለይ ሰብ እየ። እስከ ዝተኸፍለሉ፣ ዝተኸፍለለይ ሰብ እየ፣ ዝተሓድገለይ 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 ሰብ እየ፣ ዝተኸፍለለይ ሰብ እየ፣ ዝተኸፍለለይ ሰብ እየ። ሰይ! ዝተኸፍለለይ ሰብ እየ፣ ዝተኸፍለለይ ሰብ እየ፣ ዝተኸፍለለይ ሰብ እየ፣ ዝተሓድገለይ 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 ሰብ እየ። ከመይ፣ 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 ከመይ ዘየመስግን? ከመይ፣ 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 ከመይ ዘየመስግን? ከመይ፣ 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 ከመይ ዘየመስግን? ተመስገን፣ ተመስገን፣ ተመስገን ጎይታ ተመስገን፣ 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 ተመስገን ኢየሱስ ተመስገን እስከ ንበሎ። ተመስገን፣ ተመስገን፣ ተመስገን ጎይታ ተመስገን፣ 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 ተመስገን ኢየሱስ። ሃሌሉያ። እስከ ብጣቕዒት ሃሌሉያ። ዕዳይ ኩሉ ከፊልካዮ፣ ኣብቲ መስቀል ዛዚምካዮ። ዕዳይ ኩሉ ከፊልካዮ፣ ኣብቲ መስቀል ዛዚምካዮ። ብሞትካ ሓይሊ ሞት ስዒርካ፣ ካብ ፍርሃት ሞት ኣናጊፍካኒ ኢኻ። ብሞትካ ሓይሊ ሞት ስዒርካ፣ ካብ ፍርሃት ሞት ኣናጊፍካኒ። ዝተኸፍለለይ ሰበ፣ ዝተኸፍለለይ ሰበ፣ ዝተኸፍለለይ ሰበ፣ ዝተኸፍለለይ ሰበ። እስከ ዝተኸፍለሉ፣ ዝተኸፍለለይ ሰበ፣ ዝተሓድገለይ፣ ዝተሓድገለይ ሰበ፣ ዝተሓድገለይ ሰበ፣ ዝተሓድገለይ ሰበ፣ ዝተሓድገለይ ሰበ። እስከ ዝተኸፍለሉ፣ ዝተኸፍለለይ ሰበ፣ ሰይ፣ ሰይ፣ ዝተኸፍለለይ ሰበ፣ ዝተኸፍለለይ ሰበ፣ ዝተኸፍለለይ ሰበ፣ ዝተሓድገለይ ሰበ፣ ዝተሓድገለይ ሰበ፣ ዝተሓድገለይ ሰበ፣ ዝተሓድገለይ ሰበ፣ ዝተሓድገለይ ሰበ። ከመይ፣ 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 ከመይ ዘየመስግን? ከመይ፣ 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 ከመይ ዘየመስግን? ከመይ፣ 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 ከመይ ተመስገን፣ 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 ተመስገን ጎይታ ተመስገን፣ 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 ተመስገን ኢየሱስ ተመስገን፣ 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 ተመስገን ጎይታ ተመስገን፣ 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 ተመስገን ኢየሱስ። ሃሌሉያ፣ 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 ሃሌሉያ። ክቡር ደምካ ኣቕሪቡኒ፣ ኣብቲ መቕደስ ኣትዩኒ። ክቡር ደምካ ኣቕሪቡኒ፣ ኣብቲ መቕደስ እስከ ክቡር ደምካ ኣቕሪቡኒ፣ ክቡር ደምካ ኣቕሪቡኒ፣ ኣብቲ መቕደስ ኣትዩኒ። ኣብ ክንዳይ ኮይንካ ትጣበቐለይ፣ እሙን ዋሕስ ኢኻ ሊቀ ካህነይ። ኣብ ክንዳይ ኮይንካ ትጣበቐለይ፣ እሙን ዋሕስ ኢኻ ሊቀ ካህነይ። እሙን ዋሕስ ኢኻ ሊቀ ካህነይ። እሙን ዋሕስ ኢኻ ሊቀ ካህነ። እሙን ጠበቓ ኢኻ፣ እሙን ጠበቓ ኢኻ ሊቀ ካህነይ። እሙን ጠበቓ ኢኻ ሊቀ ካህን። ሃሌሉያ። ንጸልማተይ ገፊፍካዮ፣ ንብርሃነይ ኣድሚቕካዮ። ንጸልማተይ ገፊፍካዮ፣ ንብርሃነይ ኣድሚቕካዮ። ዘይርስዖ ጌርካለይ ኢኻ፣ ስምካ ይኽብር የሱስ ጎይታ። ዘይርስዖ ጌርካለይ ኢኻ፣ ስምካ ይኽበር እስከ ንጸልማተይ፣ ንጸልማተይ ገፊፍካዮ፣ ንብርሃነይ ኣድሚቕካዮ፣ ንብርሃነይ ኣድሚቕካዮ፣ ንጸልማተይ፣ ንጸልማተይ ገፊፍካዮ፣ ንብርሃነይ ኣድሚቕካዮ፣ ንብርሃነይ ኣድሚቕካዮ፣ ዘይርስዖ፣ ዘይርስዖ ጌርካለይ ኢኻ። ስምካ ይኽበር የሱስ ጎይታ። ዘይርስዖ ጌርካለይ ኢኻ። ስምካ ይኽበር የሱስ። ዝተኸፍለለይ፣ ዝተኸፍለለይ ሰበ፣ ዝተኸፍለለይ ሰበ፣ ዝተኸፍለለይ ሰበ፣ ዝተኸፍለለይ ሰበ፣ ዝተሓድገለይ ሰበ፣ ዝተሓድገለይ ሰበ፣ ዝተሓድገለይ ሰበ፣ ዝተሓድገለይ ሰበ፣ ሰይ ሰይ፣ ዝተሓድገለይ ሰበ፣ ከመይ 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 ዘየመስግን፣ ከመይ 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 ዘየመስግን፣ ከመይ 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 ዘየመስግን፣ ከመይ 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 ተመስገን፣ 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 ተመስገን ጎይታ ተመስገን፣ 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 ተመስገን ጎይታ ተመስገን፣ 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 ተመስገን ጎይታ ተመስገን፣ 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 ተመስገን ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። ከመይ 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 ዘየመስግን፣ ከመይ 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 ኢየሱስ ጎይታ እዩ። እስኪ ነዛ ከመይ ከመይ ትብል ጽቡቕ ጌርኩም በቃ ኣብ ልብኹም ክስማዕ፣ ኣብ ውሽጥኹም ክስማዓኩም ትኽእል ኣሎ። ከመይ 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 ዘየመስግን፣ ከመይ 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 እስከ ከመይ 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 ዘየመስግን፣ ከመይ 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 እንደገና ከመይ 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 ዘየመስግን፣ ከመይ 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 ዘየመስግን። ተመስገን፣ ተመስገን፣ ተመስገን ጎይታ ተመስገን፣ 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 ተመስገን ኢየሱስ ተመስገን፣ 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 ተመስገን ጎይታ። ሃሌሉያ። ኦ ነምልኸካ፣ ኦ ንሰግደልካ፣ ብዘይካኻ ካልእ ኣምላኽ የልቦን፣ ብዘይካኻ ካልእ ኣምላኽ የልቦን። ኦ ነምልኸካ፣ ኦ ነምልኸካ፣ ኦ ንሰግደልካ፣ ብዘይካኻ ካልእ ኣምላኽ የልቦን፣ ብዘይካኻ ካልእ ኣምላኽ። ይግብኣካ፣ ይግብኣካ ስለ ዝኾነ ነምልኸካ፣ ነምልኸካ፣ ነምልኸካ ጎይታ ኢየሱስ ነምልኸካ። ይግብኣካ፣ ይግብኣካ ስለ ዝኾነ ንሰግደልካ፣ ንሰግደልካ፣ ንሰግደልካ ጎይታ ኢየሱስ ንሰግደልካ። ይግብኣካ፣ ይግብኣካ ስለ ዝኾነ ነምልኸካ፣ ነምልኸካ፣ ነምልኸካ ጎይታ ኢየሱስ ነምልኸካ። ይግብኣካ፣ ይግብኣካ ስለ ዝኾነ ንሰግደልካ፣ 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 ንሰግደልካ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ይግብኦ እዩ። እስኪ ዕልልታና ጣቕዒትና ንዝግብኦ። ሃሌሉያ። ኢየሱስ ጎይታ እዩ። ስም እግዚኣብሔር ይባረኽ። ስም እግዚኣብሔር ይባረኽ። እስኪ ዝተሓጎሰ እንተሎ በዚ ንግሆ እዚ። ሃሌሉያ። ሓውና ኣማን ከም ዝበለና፣ ከመይ፣ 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 ከመይ ዘየመስግን ኢየሱስ ጎይታ እዩ። ከነመስግን ዝግብኣና እኮ ኢና። ኢየሱስ ጎይታ እዩ። እነመስግነሉ ምኽንያት ዋጋና ዘይምጥን ስለ ዝኾነ እኮ እዩ። ዋግኡን ዋጋናን ኣይራኸብን እዩ። ኢየሱስ ጎይታ እዩ። ብኽቡር ደም ዋጋ ተዓዲግኩም ኢኹም ክንበሃል ከለናሲ ኢየሱስ ጎይታ እዩ። ንሕና ዝነበርናዮ ዋጋ ዘየውፅእ፣ ርካሽ፣ ዝወደቐ፣ ዘልዕሎ ዘየለ፣ ንዓና ግን ክቡር ዋጋ። መን እዩ ነጋዳይ ክቡር ነገሩ ንዋጋ ዘየውፅእ ነገር ብኽቡር ዋጋ ዝዕድጎ? ወላ ሓደ እኮ የለን። That's why እኮ ኢና ኢየሱስ ጎይታ እዩ። ነዚ ደምዚ ንዘለኣለም ከመይ፣ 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 ከመይ ዘየመስግን እንብለሉ ናይ ዘለኣለም ቋንቋና እዩ። ናይ ዘለኣለም ቋንቋና እዩ። ናይ ሎሚ ጥራሕ ኣይኮነን ኣሕዋተይ፣ ናይ ዘለኣለም ቋንቋና፣ ናይ ዘለኣለም ቋንቋና። ነቲ ክቡር ደም ብናይ ዘለኣለም ምስጋና። ኣብ ሰማይ እኮ ካልእ ዕዮ እኮ የለን፣ ካልእ ዕዮ የለን። ነቲ ተሓርደ ገንሸል ንዕኡ ዋጋ ምኽፋል እዩ። እስኪ ተረዲኡና፣ ከመይ፣ ከመይ ዘየመስግን ንበሎ ንእግዚኣብሔር። እስኪ ብዕልልታ፣ ብጣቕዒት። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ከመይ ሓዲርኩም? ከመይ ቀኒኹም? እግዚኣብሔር ዝተባረኸ ይኹን። እዚ ኮንፈረንስና መበል 14 ዓመት እነብዕለሉ፣ ንእግዚኣብሔር እነመስግነሉ እዋን እዩ። ክብሪ ንኣምላኽ ይኹን። እንቋዕ ሓጎሰና። ኧረ እንቋዕ ሓጎሰና። እንቋዕ ሓጎሰና። እግዚኣብሔር ዝተባረኸ ይኹን። ኢየሱስ ጎይታ እዩ። ሓንቲ ጥቕሲ ከነብብ እሞ፣ ሓልዮት እግዚኣብሔር ዓቢ እዩ። ኣብ ጽምዋ ባድማ በረኻ ኣራዊት ዘድህየሉ፣ ኣብ ምድሪ በረኻ ረኸቦ፣ ከበቦን ተኸናኸኖን፣ ከም መርዓት ዓይኑ ሓለዎ። ንስር ጨጨውቱ ከም ዘንፍር፣ ኣብ ልዕሊኦም ከኣ ከም ዝዝንቢ፣ ኣኽናፉ ዘርጊሑ ወሰዶ፣ ኣብ ክንቲቱ ከኣ ጾሮ። እግዚኣብሔር በይኑ መርሖ፣ ምስኡ ጓና ኣምላኽ ኣይነበረን። ኢየሱስ ጎይታ እዩ። እግዚኣብሔር በይኑ ነዚ ማሕበር እዚ መርሖ። እግዚኣብሔር ነዚ ማሕበር እዚ በይኑ መርሖ። እግዚኣብሔር ይመስገን። ክብሪ ዝግብኦ እግዚኣብሔር እዩ። ልዕሊ ኩሉ ክብሪ ዝግብኦ እግዚኣብሔር እዩ። ኢየሱስ ጎይታ እዩ። በይኑ ስለ ዝጸረና፣ በይኑ ስለ ዝሓንገረና፣ በይኑ ስለ ዝወሰደና ካብ ቁጽሪ ንላዕሊ እዩ። ኧረ ካብ ቁጽሪ ንላዕሊ እዩ። ካብ ቁጽሪ ንላዕሊ እዩ። ኣብዚ ቦታ እዚ ዝተገብረ ነገር ኣብዚ 14 ዓመት ካብ ቁጽሪ ንላዕሊ እዩ። ኢየሱስ ጎይታ እዩ። ኣብ ማእከልና ዝደሓኑ ህዝቢ ኣሽሓት እዮም። ክብሪ ንኣምላኽ ይኹን። ኣብ ማእከልና ዝዓበዩ ህዝቢ ብዙሓት እዮም። ክብሪ ንኣምላኽ ይኹን። ኣብ ማእከልና ዝኾነ ነገር ዓብዩ። ክብሪ ንኣምላኽ ይኹን። ስለዚ ተረዲእና ንእግዚኣብሔር ክብሪ ንሃብ ኣሕዋተይ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ገና ኣብ ቅድመና ኸዓ ክብሪ ኣሎ። ገና ኣብ ቅድመና ኸዓ ሓድሽ ክብሪ ኣሎ። ገና ኣብ ቅድመና ኸዓ ሓድሽ ክብሪ ኣሎ። እግዚኣብሔር ዝተባረኸ ይኹን። ስለዚ እዘን ክልተ መዓልታት ጽቡቕ ግዜያት ክህልወና እየን ማለት እዩ። ሎም መዓንቲ ዝጀመረ፣ ሎም ምሸት እውን ካብ ሰዓት 6 ዝጅምር፣ ጽባሕ እውን መደበኛ ፕሮግራምና ሰዓት 9፣ ሰዓት 11 ፈረቓን፣ ከምኡውን ሰዓት 5 ናይ መንእሰያት ኣብዚ ቦታ እዚ እንዳዓደምና ሰባት ክንመጽእ መሊስና ንዕድም። ክብሪ ንኣምላኽ ይኹን። ኣብ ማእከልና ኣጋይሽ ኣለዉ። ኤማ ሓወይ፣ እንቋዕ ደሓን መጻኻ ክንብለካ ንደሊ። ዌልካም ንበሎ እስኪ ንኤማ ሓውና። እግዚኣብሔር ይባረኽካ። እግዚኣብሔር ይባረኽካ። እግዚኣብሔር ዝተባረኸ ይኹን። ፓስተር ምስጉን፣ ነቢይ ምስጉን ኣብ ማእከልና ኣሎ። ገጹ ክንርእዩ ስለ ዝተፈቕደልና ክብሪ ንኣምላኽ ይኹን። ብጣዕሚ ኢና ንፈትወካ ፓስተር። እግዚኣብሔር ዝተባረኸ ይኹን። ከምኡውን ኣብ ማእከልና ንብዙሕ ግዜ እንዳመጸ ምሳና ኣብዚ ቦታ እዚ እንዳተመላለሰ ዘጽንዓና ሓውና ፓስተር ተመስገን ስዩም ካብ ሎስ ኣንጀለስ ኣብ ማእከልና ኣሎ። ኦነር ይስምዓና ንሱ ኣብ ማእከልና ምህላው። ዌልካም ክንብሎ ኢና። ንሱ ቃል ኣምላኽ ከገልግለና እዩ። ፓስተር፣ ኣዚና ኢና ንፈትወካ። ኣብ ማእከልና ብዙሕ ነገራት ዓይኻ ኢኻ። ብጸጋኻ ተገልጊልና ኢና። ሕጂ ኸዓ ንመንፈስ ቅዱስን ንዓኻን እዚ ቦታ እዚ ንሓድግ ብኽብሪ ንቀበሎ። Thank you. ክብሪ ንእግዚኣብሔር ይኹን። ከመይ ኣለኹም? ከመይ ትኾኑ? ክብሪ ንእግዚኣብሔር ይኹን። ንጎይታ ነመስግኖ፣ ክብሪ ንቦ። እግዚኣብሔር ግዜ ሂቡ፣ ዘመን ሂቡ፣ ሓይሊ ሂቡ፣ ጉልበት ሂቡ፣ ጥዕና ሂቡ፣ ናቱ ምሕረት፣ ናቱ ለውሃት፣ ናቱ ጉስነት ድማ ኣብ ነፍሲ ወከፍና በዚሑ ኣብ ቅድሚ እግዚኣብሔር ኮይና፣ ሕጂ እውን ንልዑል ንእግዚኣብሔር ጎይታ ሰራዊት ከነምልኽ፣ ንዕኡ ከነገልግል፣ ንዕኡ ክንሰግድ እግዚኣብሔር ዕድል ስለ ዝሃበና ሽም እግዚኣብሔር ዝተባረኸ እዩ። ኣሜን ዶ? ብዙሕ ነገር እነመስግነሉ ነገራት ኣሎ። ብፍላይ ኣብዚ ሰዓት እዚ ኣብ ዘይንቡር ኩነታት፣ ኣብ ዘይንቡር ዘመን ግናኸ እግዚኣብሔር ናቱ መለኮታዊ ሓለዋ ኣብ ህይወትና ስለ ዝበዝሐ፣ ብዙሕ ነገር ኣብ ህይወትኩም ሓሊፍኩም ክትኮኑ ትኽእሉ ኢኹም በዚ ዝሓለፈ ዓመታት። ግን ሕጂ እውን ኣብ ቅድሚኡ ጠጠው ኣቢልና ኣሎ። እዚ ንባዕሉ ዓቢ ጸጋ እዩ። ክብሪ ንኣምላኽ ይኹን። እዚ ድማ ናቱ ለውሃት፣ ናቱ ጉስነት፣ ናቱ ምሕረት ኣብ ህይወትና ስለ ዘርኢ እዩ። እግዚኣብሔር ጸልማትና እናብርሀ፣ ማዕበላትና እናገሰጸ፣ ንፋሳትና ድማ እናህደአ፣ ቀስቲ ጸልማት እናሰበረ ዝጓሰየና ኣምላኽ ንሱ ስለ ዝኾነ ክብሪ ንኣምላኽ እዩ። እዚ በዚ ንዓኻትኩም ድማ ኣብዚ ናይ 14 ዓመትኩም ንእግዚኣብሔር ተመስግንሉ እዋን ስለ ዘብጽሓኩም፣ እንኳዕ ሓጎሰኩም። ሽም እግዚኣብሔር ይባረኽ። እምበርከ ዘመን ዝህብ እግዚኣብሔር እዩ። እግዚኣብሔር ዘመን ተዘይሂብካ ከተገልግሎ ኣይትኽእልን ኢኻ። ዓመት ዝውስኽ እግዚኣብሔር እዩ። ስለዚ ኣብ ዓመትና ዓመት እናወሰኸ፣ ንዘን ዓመታት እዚኣተን ንዕኡ ከነገልግል እግዚኣብሔር ዕድል ስለ ዝሃበና ናይ ሓቂ ክምስገን ይግብኦ እዩ። ክብሪ ንኣምላኽ። Thank you። ኣነ ድማ ከመስግነኩም ይፈቱ። ናይ ቤተ ክርስቲያን መራሕቲ፣ ፓስተር ሞስ፣ ፓስተር በረኸት፣ ናይ ሽማግለታት፣ ኩልኻትኩም ኣገልገልቲ ንነዊሕ ዓመታት፣ I think ካብ 2010 ከባቢ እየ ኣብዚ ዝመጽእ ነይረ። ስለዚ ዳርጋ ምሳኹም እየ ጀሚረ ማለት እዩ። ነዊሕ እዋናት ተመላሊሰ ኣለኹ። ኣብቲ ዝገብርዎ ኩሉ ድማ ክካፈል ዕድል ስለ ዝሃብኩምኒ ንኣምላኽ የመስግኖ፣ ንኣምላኽ ክብሪ ይቦ። ክብሪ ንኣምላኽ ይኹን። ስለዛ ማሕበር እዚኣ ንኣምላኽ ከነመስግኖ ይግባእ። እምበርከ እዛ ማሕበር እዚኣ ኣብዚ ከተማ ናይ ኣምላኽ መኣዛ ክትከውን፣ ናይ ኣምላኽ ሽታ ክትከውን፣ ናይ ወንጌል መኣዛ ክትከውን እግዚኣብሔር ስለ ዝገበራ ሽሙ ይባረክ። ገርመኩም፣ ካብቲ ነጉረምርመሉ ነገር ነመስግነሉ ነገር እዩ ዝበዝሕ። ክብሪ ንእግዚኣብሔር ይኹን። ሃሌሉያ። በርከ እግዚኣብሔር ዓቢ እዩ። እግዚኣብሔር ዓቢ እዩ። ስለዚ ኣብ ህይወት ዘመንና ድማ እግዚኣብሔር ብኣና ገይሩ ክሰርሕ፣ ንዓና ስለ ዝጸውዓና ድማ፣ ዓቢ ዕድል እዩ። ብኡ ድማ ንእግዚኣብሔር ከነመስግኖ ይግባእ እዩ። ስለዚ ማሕበር ክትህሉ፣ ብኣ ገይሩ ድማ እግዚኣብሔር ክሰርሕ ካብ ዝዓቢ ጸጋ የለን። ነዚ ክቡር ዝኾነ ዕዮ እግዚኣብሔር ስለ ዝጸውዓኩም፣ ስለ ዝሓረየኩም፣ ኣብ ዘመን ህይወትኩም ንእግዚኣብሔር ከተገልግልዎ ስለ ዝጸውዓኩም፣ ዓቢ ነገር እዩ። ቀሊል ነገር ከይመስለኩም። ቀሊል ነገር ኣይኮን። ዩ ኖው፣ ኣብ ህይወት ዘመንካ ኩሉ ንልዑል ንእግዚኣብሔር ጎይታ ሰራዊት ምግልጋል ዓቢ ጸጋ እዩ። እዚ ነዚ እሙናት ስለ ዝገበረኩም እግዚኣብሔር፣ ንብዙሓት ንህዝብና ንትውልድና ድማ መጽለሊ ስለ ዝገበረኩም ሽሙ ይባረክ። ኣብዚ እንተዘይትህልዉ ይምመጻና ንሕና። ኣብዚ እንተዘይትህልዉ ኣይምመጻናን ነርና። ስለ ዘለኹም ኢና ኣብዚ መጺና፣ ንልዑል ንእግዚኣብሔር እውን ንሕና ከነገልግል ኪልና ስለ ዘለና። ስለዚ፣ እግዚኣብሔር ነዛ ማሕበር እዚኣ ኣብዚ ከተማ እዚ ተኺሉ ንብዙሓት ንምድሓን፣ ንብዙሓት ንምጽንናዕ፣ ንብዙሓት ንፈውሲ፣ ንብዙሓት ንምዕባይ፣ ንብዙሓት ንምህናጽ ስለ ዝገበራ ንኣምላኽ ከነመስግኖ ይግባእ። ክብሪ ንእግዚኣብሔር። ሽሙ ይባረክ። ፕሬዝ ጋድ። ሃሌሉያ። ኣብዚ ድማ ኣዝየ ዝፈትዎ መገላገልተይ ሓወይ ነቢ ምስጉን ስለ ዘሎ ብጣዕሚ ደስ ይብለኒ። እስከ ተባረኽ በልዎ። ክብሪ ንእግዚኣብሔር ይኹን። ሃሌሉያ። ብጸጉኡ ብዙሕ ተገልጊልና ኢና። ንጎይታ ድማ ካብ ንእስነቱ ጀሚሩ ዘገልገለ ናይ እግዚኣብሔር ሰብ እዩ። ስለዚ ኣቐዲመ ኣነ ኸዓ ዝፈልጦ ኣብቲ ናይ ንእስነት እዋን፣ ሓደ ነገር፣ ደስ ዘብል ነገር እንታይ እዩ? ምግልጋል ጥራይ ዘይኮነ ምቕጻል። ዘመንካ ኩሉ ንእግዚኣብሔር እናገልገልካ ምቕጻል ዝበሃል ነገር ቀሊል ነገር ኣይኮነን። ስለዚ፣ ዝቕጽሉ፣ ብዝኾነ ይኹን ኩነታት ዝቕጽሉ፣ ሃሌሉያ። ንሳቶም ከም ሽምዓ እናመኸኹ ግን ዘብርሁ፣ ክብሪ ንእግዚኣብሔር። ብርሃኖም ዘይጠፍእ ሰባት ኣለዉ ማእከልና። ስለዚ ሓደ ካብኦም ስለ ዝኾነ ነቢ ምስጉን ብጣዕሚ፣ ስለቲ ዘለዎ ኣገልግሎትን ጸጋን ህያብን ጥራይ ዘይኮነ፣ ስለቲ ትሕትንኡ፣ ህይወቱ፣ ፍቕሩ፣ ሓልየቱ ብጣዕሚ ዘለዎ ንጎይታ ፍቕርን ትሕትናን ልቦናን ብጣዕሚ እዩ ንዓይ ዝባርኸኒ። ስለዚ ከምኦም ሰባት ምርካብ ኣብዚ ግዜ እዚ ከዓ ቀሊል ኣይኮን። ክብሪ ንኣምላኽ ይኹን። I love you, my brother. Praise God. ክብሪ ንእግዚኣብሔር ይኹን። ደስ ኢልኒ እዩ ዘሎ። ክብሪ ንእግዚኣብሔር። ኤፓዲያዶ ካዲያ። ኢየሱስ ክርስቶስ ጎይታ እዩ። ሃሌሉያ። በቃ ደስ ይበልኩም፣ ደስ ይበልኩም። ቤት እግዚኣብሔር ናይ ሓርነት ቤት እዩ። ክብሪ ንእግዚኣብሔር። ናይ ደስታ ቤት እዩ። ኣሜን። ሃሌሉያ። በቃ እግዚኣብሔር፣ ራዩ፣ ዝጸውዓና ንምንታይ እዩ እንድሕር ኢልና፣ ክባርኸና እኮ ጸዊዕና፣ ንኻልእ እኮ ኣይኮን። ቤተይ ንኹሉ ህዝብታት ቤት ጸሎት ክስመ እዩ ምስ በለ፣ ኣነ ድማ ኣብ ቅዱስ ከረነይ ክሐጉሶም እዩ። ክብሪ ንእግዚኣብሔር ይኹን። ኣሜን ዶ? ዘለኹሞ ኩነታት ብዘየገድስ፣ ትሓልፍዎ ዘለኹም ኩነታት ብዘየገድስ፣ ሰይጣን ዝብለካ ዘሎ ብዘየገድስ፣ ሰይጣን ዘዕልለክ ዘሎ ብዘየገድስ፣ ብእግዚኣብሔር ጎይታ ሰራዊት ደስ ክብለና ይግባእ። ይኽብርና። ሃሌሉያ። ንሕና ንዑ ክብሪ ክንህብ ዝተጸዋዕና ወለዶ ኢና። ክብሪ ንእግዚኣብሔር። ንዑ ከነመስግን፣ ንዑ ከነገልግል፣ ንዑ ክንውድስ፣ ናቱ በረኸት ድማ ተኻፈልቲ ክንከውን ዝተጸዋዕና ወለዶ ኢና። ክብሪ ንእግዚኣብሔር። ስለዚ ክብሪ ንእግዚኣብሔር ይኹን። ደስ ክብለና ይግብኦ እዩ። በቃ ደስ ክብለና ይግብኦ እዩ። እምበርከ እግዚኣብሔር ድማ ስቕ ኢሉ ኣይኮነን ጸዊዕና ዘሎ። እግዚኣብሔር ክጽውዓካ ከሎ ኣብ ህይወትካ ዝገብሮ ነገር ስለ ዘሎ እዩ። ኣሜን። ስለዚ እግዚኣብሔር ክጽውዓና ከሎ፣ ክእክበና ከሎ፣ እግዚኣብሔር ኣብ ህይወትና ዓላማ ስለ ዘለዎ እዩ። እግዚኣብሔር ኣብ ህይወትና ክገብሮ ዝደለየ ነገር ስለ ዘሎ፣ እግዚኣብሔር ክዛረበና ዝደለየ ነገር ስለ ዘሎ፣ እግዚኣብሔር ኣብ ህይወትና ከቐምጦ ዝደለየ ነገር ስለ ዘሎ እዩ። እግዚኣብሔር ንዓና ዘዳለወልና ነገር ስለ ዘሎ እዩ። ስለዚ ናትና ኣንቴና ንሰማይ ጥራይ ክኸውን ዘሎ። ኤባዳቦስ ያፓድያ። ኣሜን ዶ? ኣሜን ዶ? ኩሎም ኣንቴናታት ሕጂ ኣጥፍእዎም። ኣንቴናኹም ንሰማይ ጥራይ ይኹን። ክብሪ ንእግዚኣብሔር ይኹን። ኣሜን ዶ? ንምንታይ እንድሕር ኢልካ ሰማይ ተዳልዩ ዘሎ። ክብሪ ንእግዚኣብሔር። ሰማይ ሽግር ዘለዎ ከይመስለካ፣ ሰማይ ተዳልዩ ዘሎ። ስለዚ ተቐባሊ እዩ ዝደሊ። ክብሪ ንእግዚኣብሔር ይኹን። ኣሜን ዶ? ተቐባሊ እዩ ዝደሊ። ስለዚ እግዚኣብሔር በዘን ዘዳለወን መዓልታት እግዚኣብሔር ኣብ ህይወትና ዝገብሮ ነገር ኣሎ። ክብሪ ንእግዚኣብሔር። ኣሜን። ኣነ ድማ በዚ ርግጸኛ እየ። እምበርከ ዘገልግሎ ኣምላኽ ይፈልጦ እዩ። ፈልጦ። ኣነ መልእኽቲ ተዘይብለይ እግዚኣብሔር ኣይልእኸንን። ይገርመኩም። ከም ዝልእኸኒ ኣነ ዝፈልጥ መዓስ እዩ መሲልኩም? መልእኽቲ ክበኒ ከሎ በቃ ከም ዝልእኸኒ ሽዑ እዩ ዝርዳእኒ። በቃ። ስለዚ ንሓደ ሰብ ሎሚ እግዚኣብሔር ዝዛረቦ ኣሎ። ክብሪ ንእግዚኣብሔር። መጽሓፍ ቅዱስ ዝሓዝኩም ኣብ ቀዳማይ መጽሓፍ ሳሙኤል ምዕራፍ 3 ካብ ቁጽሪ 1 ክሳብ ቁጽሪ 10 ዘሎ ክፍሊ ጽሑፍ መሰንበብናዮ። በዚ ንግሆ እዚ እንሪኦ መልእኽቲ ካብኡ ተበጊስና ክኸውን እዩ። ስለዚ ኣብ ቀዳማይ መጽሓፍ ሳሙኤል ምዕራፍ 3 ካብ ቁጽሪ 1 ጀሚርና ከነንብብ ኢና። ከምዚ ዝብል ናይ እግዚኣብሔር ቃል ኣብኡ ድማ ነንብብ። ሳሙኤል እቲ ቆልዓ ድማ ኣብ ቅድሚ ኤሊ ንእግዚኣብሔር የገልግል ነበረ። በታ ግዜ እቲኣ ኸዓ ቃል እግዚኣብሔር ውሒዱ ነበረ፣ ረኣይ እውን ብዙሕ ኣይነበረን። ኮነ ኸዓ በታ ግዜ እቲኣ ኤሊ ኣብ ስፍርኡ ደቂሱ ኸሎ ምርኣይ ክሳዕ ዝስእን ኣዒንቱ ሓሚቐን ነበራ። መብራህቲ ኣምላኽ ከኣ ገና ከይጠፍአ ከሎ ሳሙኤል እውን ኣብቲ ታቦት ኣምላኽ ዘለዎ መቕደስ እግዚኣብሔር ተገምሲሱ ከሎ፣ ተገምሲሱ ከሎ፣ ሽዑ እግዚኣብሔር ንሳሙኤል ጸውዖ። ንሱ ኸኣ "እነኹ" በለ። ናብ ኤሊ ጎዩ ድማ "ጸዊዕኻኒ ኢኻ እሞ እነኹ" በለ። ንሱ ግና "ኣይጸዋዕኹኻን፣ ተመሊስካ ደኣ ደቅስ" በሎ። ከይዱ ኸኣ ደቀሰ። እግዚኣብሔር ድማ ከም ብሓድሽ ንሳሙኤል እንታይ ገበሮ? ጸውዖ። ሳሙኤል ከኣ ተንሲኡ ናብ ኤሊ ከይዱ "ጸዊዕኻኒ ኢኻ እሞ እነኹ" በለ። ንሱ ግና "ወደይ፣ ኣነስ ኣይጸዋዕኹኻን፣ ተመሊስካ ደቅስ" በሎ። ሳሙኤል ከኣ ንእግዚኣብሔር ገና ኣይፈለጦን ነበረ። ቃል እግዚኣብሔር እውን ኣይተገልጸሉን ዝብል ነገር ኣድህቡሉ ኢኹም። ኣይተገልጸሉን ነበረ። እግዚኣብሔር ድማ መሊሱ ንሳሙኤል ሳልሳይ ሳዕ ጸውዖ። ንሱ ኸኣ ተንሲኡ ናብ ኤሊ ከይዱ "ጸዊዕኻኒ ኢኻ እሞ እነኹ" በለ። ሽዑ ኤሊ ነቲ ቆልዓ እግዚኣብሔር ከም ዝጸውዖ ኣስተውዓለ። ኤሊ ኸኣ ንሳሙኤል በሎ፣ "ኪድ ደኣ ደቅስ፣ ክኸውን ከኣ እዩ። እንተ ጸውዓካ ባርያኻ ይሰምዕ ኣሎ እሞ፣ ኦ እግዚኣብሔር ተዛረብ።" ሃሌሉያ። ኦ እግዚኣብሔር እንታይ ግበር? ተዛረብ በል። ሳሙኤል ከኣ ከይዱ ኣብቲ ስፍርኡ ደቀሰ። እግዚኣብሔር ድማ መጾ፣ ደው ኢሉ ኸኣ ከምቲ ካልእ ግዜታት "ሳሙኤል፣ ሳሙኤል" ኢሉ ጸውዖ። ሳሙኤል ከኣ ባርያኻ ይሰምዕ ኣሎ እሞ ተዛረብ በለ። ግሎሪ። ተዛረብ ዝብል ሎሚ መን እዩ? ተዛረብ በለ ይብል። ኣሜን። እግዚኣብሔር ምዝራብ ኣይገደፎን። ክብሪ ንእግዚኣብሔር። እግዚኣብሔር ምዝራብ ኣይገደፎን። እግዚኣብሔር ኣብ ዘመናት ኩሉ ዝዛረብ ኣምላኽ እዩ። ክብሪ ንእግዚኣብሔር ይኹን። ሎሚ በዚ ረፍዲ እዚ እንሪኦ መልእኽቲ ኣብ ህላውነቱ ምሕዳር ዝብል፣ ኣብ ህላውነቱ ምሕዳር ዝብል እዩ መልእኽተይ። ኣብ ህላውነቱ ምሕዳር ዝብል እዩ መልእኽተይ። ኣብዚ ዘንበብናዮ ሰፊሕ ክፍሊ ጽሑፍ ናይ እግዚኣብሔር ቃል ብዛዕባ ሳሙኤል እዩ እንታይ ዝገብር ዝዛረብ። ሳሙኤል እቲ ቆልዓ ድማ ኣብ ቅድሚ ኤሊ ንእግዚኣብሔር የገልግሎ ነበረ ኢሉ እዩ ዝጅምር። እገርመኩም፣ ብዛዕባ ሓደ ቆልዓ እዩ ናይ እግዚኣብሔር ቃል ዝዛረብ ዘሎ። ብዛዕባ መን? ብዛዕባ ሓደ ቆልዓ እዩ ዝዛረብ ዘሎ። ሓደ ቆልዓ። ሰባት ክርእይዎ ከለዉ ሲ እቲ ቆልዓ ዝብልዎ። ታይትል ዘይብሉ፣ ሽም፣ ቅጽል ሽም ዘይብሉ፣ ገለ ነገር ዘይብሉ፣ ገለ ዘይብሉ እቲ ቆልዓ። እቲ ቆልዓ። መን? እቲ ቆልዓ እናተባሃለ ብዝጽዋዕ ቆልዓ እግዚኣብሔር ዝዛረብ ዘሎ። ሳሙኤል እቲ ቆልዓ ድማ እዩ ዝብል እኮ። ሳሙኤል እቲ ቆልዓ ድማ ኣብ ቅድሚ እግዚኣብሔር ንኤሊ የገልግሎ ነበረ። ኣብ ቅድሚ ኤሊ ንእግዚኣብሔር የገልግል ነበረ ይብል። ኣብ ቅድሚ ኤሊ ኮይኑ ንእግዚኣብሔር የገልግሎ ነይሩ ይብል። ኩላትና ከም ንፈልጦ ሳሙኤል ናይ ሃና ናይ ፕሬየር ሙቭመንት ውፅኢት እዩ። ስለዚ እዚ ቆልዓ እዚ ካብ ጅማሪኡ መለኮታዊ ኣጀንዳ ሒዙ ዝተወልደ ቆልዓ እዩ። ታራ ቆልዓ ኣይነበረን፣ ናይ ጸሎት ውፅኢት እዩ። ስለዚ ከሎ ገና ኣብ መቕደስ እግዚኣብሔር ኮይኑ ኣብ ቅድሚ ኤሊ ንእግዚኣብሔር የገልግሎ ነይሩ። ማለት ኣብ ቅድሚ ኤሊ ኮይኑ ንመን የገልግል ነይሩ? ንምንታይ መጽሓፍ ቅዱስ ንእግዚኣብሔር የገልግል ነይሩ ጥራይ ዘይበለና? ኣብ ቅድሚ ኤሊ ንእግዚኣብሔር የገልግል ነይሩ ማለት ሳብሚሽን ዘለዎ ቆልዓ እዩ ነይሩ። ምእዛዝ ዝፈልጥ፣ ኣውቶሪቲ ዝእዘዝ፣ ኣብ ልዕሊኡ ዘለዉ ናይ እግዚኣብሔር ሰባት ዝእዘዝ፣ ኣብ ቅድሚ ኤሊ። ኤሊ እኮ ብዙሕ ነገር ዘለዎ እዩ እኮ፣ ግን ኣብ ቅድሚ ኤሊ ኮይኑ ንእግዚኣብሔር የገልግል ነይሩ ይብል። ራይ እግዚኣብሔር ክጥምተካ እንድሕር ደሊኻ፣ ራይ እግዚኣብሔር ንዚ ቆልዓስ ንምንታይ ጠሚትዎ ዝብል ኣብቲ ኣእምሮኹም ኣቐምጥዎ ኢኹም። እናመለሰልና ስለ ዝኸይድ እቲ ቃል ማለት እዩ። እዚ ቆልዓ እዚ እምበኣር፣ እዚ ቆልዓ እዚ ኣብ ዘመን ኤሊ እዩ ተወሊዱ። ናይ ኤሊ ዘመን ድማ ብጣዕሚ ዝተባላሸወ ዘመን፣ ዝተባላሸወ ትውልዲ እዩ። ናይ ኤሊ ጀነሬሽን ዝተባላሸወ ትውልዲ እዩ። ስዲ ዝኸደ ትውልዲ እዩ። እዚ ቆልዓ እዚ ግን ኣብዚ ከምዚ ዝኣመሰለ ዘመን ተወሊዱ ክንሱ ተግባራቱ ስጉምትታቱ ተሪኢኹሞ ፍልይ ዝበለ እዩ። ራእዩ ኩሉ ተባላሽ ኢልካ ኣይትባላሹ። ኩሉ ስዲ ኸይድ ኢልካስ ስዲ ክትከውንስ ግዴታ የብልካን። የብልካን። የብልካን እኮ። የብልካን። ነፍሲ ወከፍ ሰብ ርእሱ እዩ ክሕሉ ዘለዎ። ንዓይ ዝጥይቐኒ ብዛዕባ ርእሰይ መጀመር፣ ብዛዕባ መሓዛኺ ይኮነ ዋላ ብዛዕባ ዓርክኻ ይኮነ፣ ብዛዕባ ከባቢኻ ይኮነ፣ ብዛዕባ ርእስኻ እዩ። መጀመርያ ክትጥንቀቕ ዘለካ ብዛዕባ ርእስኻ። ሰብ መጀመርያ ክሕሉ ዘለዋ ጎረቤቱ ይኮነ። መጀመርያ ክትሕሉ ዘለካ ርእስኻ፣ ርእስኻ እዩ። ስለዚ ሳሙኤል ስጉምትታቱ ተሪኢኹሞ ብጣዕሚ ደስ ዝብል ስጉምትታት እዩ ነይርዎ። ካብቲ ኣብ ዘመን ኤሊ ዝነበረ ዝዓበየ ነገር እንታይ እዩ ነይሩ እንድሕር ኢልኩም፣ ቃል እግዚኣብሔር ውሒዱ ነይሩ ይብለና። ዝዓበየ ናይ ውድቀቶም ምኽንያት ናይ ኤሊ ትውልዲ ቃል እግዚኣብሔር ውሒዱ ስለ ዝነበረ፣ ረኣይ እውን ብዙሕ ኣይነበረን ከኣ ይብል። እዘን ክልተ ጎሊሐን ተጠቕሳ ኣብ ናይ ኤሊ ትውልዲ ንውድቀቶም ምኽንያት ዝኾነ እዩ ዝነግረና እኮ ዘሎ። ገርመኩም፣ እዚ ትውልዲ እዚ ንኽወድቕ ምኽንያት ዝኾኖ ነገር ኣጉሊሑ ክልተ ነገር ተዛሪብና ኣሎ። ሓደ፣ ቃል እግዚኣብሔር ውሒዱ ነበረ። እንታይ ማለት እዩ ቃል እግዚኣብሔር ውሒዱ ነይሩ? ቃል እግዚኣብሔር ውሒዱ ነይሩ ማለት ሲ ብኸመይ ኢና ንርድኦ? ሰበኽቲ ድዮም ውሒዶም? ተዛረብቲ እቲ ቃል ድዮም ውሒዶም? ወይ ጭራስ እቲ ሕጊ ኣይንበብን ድዩ ነይሩ? እንታይ ኮይኑ እዩ ናይ እግዚኣብሔር ቃል፣ ቃል እግዚኣብሔር ውሒዱ ነይሩ ዝብለና? እገርመኩም፣ ኣብዚ ዘመን እዚ፣ ከምዚ ዘመን እዚ ገይሩ ቃል እግዚኣብሔር ዝበዝሓሉ የለን። ከምዚ ዘመን እዚ ገይሩ ኸዓ ቃል እግዚኣብሔር ዝወሓደሉ የለን። እንታይ ማለት እዩ? ቀስ ኢሉ ክርዳእኩም። ብዙሕ ቃል እግዚኣብሔር ተዘሪቡ ማለት ቃል ኣምላኽ ዘሎ ከይመስለካ። ቃል እግዚኣብሔር ውሒዱ ነበረ ትብል ቃል ብጣዕሚ ኣድህቡላ ኢኹም። ኣድህቡላ ኢኹም። እንታይ ማለት እዩ? ብርሃን ናይቲ ቃል፣ ሓይሊ ናይቲ ቃል፣ ክብሪ ናይቲ ቃል፣ መጎስ ናይቲ ቃል ኣብቲ ትውልዲ ኣይነበረን፣ ኣይነበረን። ስለዚ ከም ስርዓት፣ ከም ልማድ፣ ከም ባህሊ እዮም ዝጓዓዙ ነይሮም። ዝገብርዎ ዝነበሩ ስርዓታት እውን ንሱ እምበር ኣምላኽ ዝገልጽ ኣይነበረን። ራእይ እውን ብዙሕ ኣይነበረን። ምርሒት የብሎምን። ምርሒት ዘይብሉ ህዝቢ ድማ ይወድቕ እዩ። ስዲ እዩ ዝኸይድ፣ መጨረሽትኡ ድማ ይጠፍእ እዩ። ስለዚ ኣብ ከምዚ ዝኣመሰለ ዝተባላሸወ ዘመን ዝተወልደ ቆልዓ ንምንታይ እዩ ብተግባራቶም ዘይተጸልወ? ብጣዕሚ ዓቢ ሕቶ እዩ እዚ። እዚ ኣነ ኣብ ቤት ኣምላኽ ነዊሕ ዓመት እየ ገይረ። ካብቲ ሓደ ዲስካቨር ዝገበርክዎ ነገር እንታይ እዩ ተልኩም፣ ጥዑያት ሰባት ኣይኮኑን ንክፉኣት ሰባት ዝጸልዉ። ብዙሕ ግዜ ክፉኣት ሰባት እዮም ንጥዑያት ሰባት ዝጸልዉ። ዝገርመኒ ነገር እሱ እዩ። ዝገርመኒ ነገር ጥዑያት ሰባት ንክፉኣት ሰባት ኣይጸልዉን እዮም። ክፉኣት ሰባት እዮም ንጥዑያት ሰባት ዝጸልዉ። ዛስዋይ በብግዜኡ ጥዑያት ሰባት እናሰኣና ንኸይድ። እዚ ሳሙኤል ንምንታይ እዩ ዘይተጸልወ ብደቂ ኤሊ? ደቂ ኤሊ ማለት እኮ ደቂ ቢልያል እዮም ኢልዎም። በቃ መግለጺ ስለ ድሰኣነሎም ደገልግሉ እዮም እኮ። ድሰብኩ፣ ድዝምሩ፣ ኣብ መቅደስ ከማን ተቆጻጺሮም እዮም ንሱ። ዝሕላ እየ ዝደሊ እምበር ጥብሲ ይበልዕን እየ ዝብሉ እዮም። ቁርጥምጣ ዝብሉ እዮም። እምበር ኣንብቦ፣ እቲ ቃል ከምኡ እዩ ዝብል። እቲ ቃል እኮ፣ እቲ ቃልሲ ከምኡ እዩ ዝብል። ብርንዶ ምጻለይ ማለት ዘይበሰለ ስጋ። እቲ መስዋዕቲ እኮ እቶም ህዝቢ ስጋ ሒዞም ክመጹ ከለዉ ክሓርር ኣለዎ፣ ጨንኡ ክዓርግ ኣለዎ መስዋዕቲ ክበሃል። ንሶም ግና ኣይትዕርጎን ኢኻ፣ መጀመርያ ዘይተጠብሰ ስጋ ኣምጻለይ ይብልዎም። ተኣብዮሞም ድማ ብሓይሊ ይወስድዎ ነበሩ። ንምንታይ? ደቂ ቢልያል እዮም ነይሮም፣ ግን ኣገልገልቲ እዮም። እቲ ነገር ሳሙኤል ንምንታይ እዩ ዘይተጸልወ በዞም ሰባት እዚኣቶም? ሕጂ እዚ እዩ። ሳሙኤል ብኽፍኣቶም ብዓመጾምሲ ቀዳይ ነገር ንእሽተይ እዩ። እቲ ቆልዓ እናበለ ይጽውዖ ዘሎ። ንምንታይ እዩ ዘይተጸልወ? ብተግባራቶም ንምንታይ እዩ ዘይተጸልወ? ብመገዶም ንምንታይ እዩ ዘይተጸልወ? ብሓሳቦም ንምንታይ እዩ ዘይተጸልወ? ብጣዕሚ ዝገርም ነገር እዩ። መልእኽተይ ሓዝዎ፣ ኣብ ህላውነቱ ምሕዳር። ሜዳባ ሶፔዲያንቶ። ሎሚ ዝትንከፍ ሰብ ኣሎ። ክብሪ ንእግዚኣብሔር። ኣብ ከምዚ ዝኣመሰለ ዘመን ሳሙኤል ኣብ ቅድሚ ኤሊ ንእግዚኣብሔር እናገልገሎ እንከሎ፣ መውዓሊኡ መቕደስ እግዚኣብሔር፣ መሕደሪኡ ኸዓ መቕደስ እግዚኣብሔር ነይሩ። ሃሌሉያ! መውዓሊኡ መቕደስ እግዚኣብሔር፣ መሕደሪኡ ድማ መቕደስ እግዚኣብሔር ነይሩ፣ ነይሩ። ስለዚ እዩ ጸበሎም ዘይተንከዮ። ስለዚ ጸበሎም ዘይተንከዮ። ሳሙኤል እቲ ቆልዓ ድማ ይብለና ናይ እግዚኣብሔር ቃል፣ ኣብቲ ታቦት እግዚኣብሔር ዘለዎ ቦታ። ማይ ጋድ፣ ማይ ጋድ፣ ማይ ጋድ፣ ማይ ጋድ፣ ማይ ጋድ። ኣበይ፣ ኣበይ፣ ኣበይ? እስከ ታቦት እግዚኣብሔር ዘለዎ ሰፈር በሉ። ራይ፣ ራዩ። ኣብቲ ታቦት እግዚኣብሔር ዘለዎ ሰፈር፣ ኣብቲ ታቦት እግዚኣብሔር ዘለዎ ቦታ፣ ኣብኡ እንታይ ተገምሲሱ ከሎ ይብል። ራይ፣ ተገምሲሱ ከሎ ሙሉእ መዓልቲ ኣብቲ መቕደስ እግዚኣብሔር ኣገልጊሉ፣ ምሕዳሩ ድማ ኣበይ ተልኩም? ኣብቲ ታቦት እግዚኣብሔር ዘለዎ ሰፈር እዩ። ሃሌሉያ! ናብ ውሽጢ ክእትወካ እዩ። ክብሪ ንእግዚኣብሔር ይኹን። ናብቲ ህላውነቱ ዘለዎ፣ ክብሩ ዘለዎ፣ ደበንኡ ዘለዎ፣ መዓዝኡ ዘለዎ፣ ሽትኡ ዘለዎ፣ ቅብኣቱ ዘለዎ፣ ዘይቱ ዘለዎ፣ ድምፁ ዘለዎ ሰፈር። ክብሪ ንእግዚኣብሔር። ሃሌሉያ! ኣብቲ ታቦት እግዚኣብሔር ዘለዎ ቦታ ተገምሲሱ ከሎ ይብለና ናይ እግዚኣብሔር ቃል። ሰማይ ንምንታይ ጠሚትዎ ኢልኩም ምሕታት ኣገዳሲ እዩ፣ ኣገዳሲ እዩ። እምበር ከዚ ሰብ እዚ ረኣይዎ፣ ታራ ቆልዓ እዩ። ሳሙኤል እቲ ቆልዓ ምንም ታራ ቆልዓ እዩ። ክገርመኩም፣ ኣብ ሰማይ ዘሎ መጽሓፍ፣ ኣብ ምድሪ ዘሎ መጽሓፍ በበይኑ እዩ። ኣብ ምድሪ ዘሎ ቋንቋ፣ ኣብ ሰማይ ዘሎ ቋንቋ በበይኑ እዩ። ስለዚ ኢና ክንደናገር ዘይብልና። ክንደናገር ዘይብልና። ኣይትደናገሩ፣ ኣይትደናገር፣ ህድእ በል፣ ርጋእ፣ ኣይትደናገር፣ ኣይትደናገር። እናወዓልካ እናሓደርካ ክትከይድ ከለኻ ዝጸረየ ነገር እናተፈልጠ ክኸይድ እዩ። ኣይትረበሹ። ኣይትረበሽ። እምበርከ ዘመን ኤሊ መደናገሪ። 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 ኣይትደናገር። ተረጋጉ። ሳሙኤል ንምንታይ እዩ ርእሱ ድሒኑ ተልካ? ኣብ ከምዚ ዝኣመሰለ ተባላሸወ ትውልዲ ዘለዎ፣ ኮራፕትድ ዝኾነ ጀነሬሽን ንምንታይ ርእሱ ድሒኑ? ንምንታይ ርእሱ ድሒኑ ተልካ? መውዓሊኡ መቕደስ እግዚኣብሔር፣ መሕደሪኡ መቕደስ እግዚኣብሔር ስለ ዝኾነ። ደቂ ኤሊ ብርንዶ ደልዮም ፈቐድኡ ክዘሩ። ሳሙኤል ግን መውዓሊኡ መቕደስ እግዚኣብሔር፣ መሕደሪኡ መቕደስ እግዚኣብሔር። ሕጂ ሰማይ ሰብ ደልዩ። ኣቤት፣ ኣቤት፣ ኣቤት። ሰማይ እንታይ ደልዩ? ሰብ ደልዩ፣ ሰብ ደልዩ። ገርመኩም፣ መጽሓፍ ቅዱስ ክንርኢ ከለና ምድሪ ሰብ መሊኣ ከላስ እግዚኣብሔር ሰብ ደልየ ይብል። ከተማ ሰብ መሊኡ ከሎ፣ ምድሪ ሰብ መሊኣ ከላስ እግዚኣብሔር ሰብ ደልየ ይብል። ሰብ ከም ዝሰኣነ ሰብ ደልየ ይብል። እምበርከ እግዚኣብሔር ዝደልዮ ሰማይ ዝጥምቶ ንበይኑ እዩ። ነዚ ቆልዓ እዚ ኣብ ከምዚ ዝኣመሰለ እዋን ብከምዚ መገዲ እዚ ንእግዚኣብሔር ዝጽበ። እምበርከ ራዩ፣ ታቦት እግዚኣብሔር ማለት ኣብ ብሉይ ኪዳን ናይ ህላውነቱ መግለጺ እዩ። ታቦት እግዚኣብሔር ማለት ኣብ ብሉይ ኪዳን ናይ ክብሩ መግለጺ እዩ። ዘለዎ ሰፈር ታራ ሰፈር ከይመስለኩም። ዝመረጾ ሰፈር፣ ዝመረጾ ሰፈር፣ ታራ ሰፈር፣ ታራ ሰፈር ከይመስለኩም። ነዚ ከብርሃልና ዝኽእል ሓደ ጥቕሲ ከንብበልኩም እየ። ኣብ ኦሪት ዘጸኣት ከይድና ሓደ ቃል ከነንብብ ኢና። ሃሌሉያ። ኣብ ኦሪት ዘጸኣት ምዕራፍ 25 ቁጽሪ 21። ኦሪት ዘጸኣት፣ ሽሙ ይባረኽ። ሎሚ ህላውነቱ ከጎልብበና እዩ። ምዕራፍ 25 ቁጽሪ 21 ኦሪት ዘጸኣት ከምዚ ይብል፣ ነቲ መኽደን መተዓረቒ ኸኣ ኣብ ልዕሊ ታቦት ግበሮ። እቲ ኣነ ዝህበካ ምስክር ከኣ ኣብቲ ታቦት ኣንብሮ፣ ኣብኡ ድማ ንዓኻ ክግለጸልካ እየ። እዚኣ ሓዝዋ ኢኹም። ኣበይ? ኣብኡ ድማ ዝብል ኣሎ። ኣብኡ ድማ ንዓኻ ክግለጸልካ እየ። ካብቲ መኽደን መተዓረቒ፣ ካብ መንጎ እቶም ኣብ ልዕሊ ታቦት ምስክር ዘለዉ ክልተ ኪሩቤል፣ እቲ ንደቂ እስራኤል ኢለ ዝእዝዘካ ኩሉ ክነግረካ እየ ኢሉ። እምበኣር ራእዩ። ብመሰረት እዚ ኦሪት ዘጸኣት ምዕራፍ 25 እቲ ታቦት እግዚኣብሔር ዘለዎ ሰፈር እግዚኣብሔር ዝግለጸሉ ሰፈር እዩ። መን ዝግለጸሉ? እግዚኣብሔር ዝግለጸሉ ሰፈር እዩ። ኣብኡ ክግለጸልካ እየ ኢልዎ። ኣብኡ እንታይ ክገብረልካ እየ? ክግለጸልካ እየ። እቲ ንደቂ እስራኤል እትብሎ እትገብሮ ነገር ድማ ክነግረካ ኢሉ። ሳሙኤል ዝመረጾ ሰፈር ሕጂ ትኽክል ቦታ እዩ ማለት እዩ። ኣብ ታቦት እግዚኣብሔር መውዓሊኡን መሕደሪኡን ክኸውን ምምራጹ ትኽክል ዝኾነ ሰፈር፣ ትኽክል ዝኾነ ቦታ እዩ ሳሙኤል መሪጹ። እምበርከ ኣብኡ ክግለጸልካ እየ። ኣብኡ እንድሕር ከይድካ ናይ እግዚኣብሔር ግልጸት ኣሎ። ኦኬ። ኣብዚ ናይ ኤሊ ትውልዲ እንታይ ነይሩ ኢልና? እንታይ ነይሩ? ቃል እግዚኣብሔር ውሒዱ ነበረ፣ ራእይ እውን ብዙሕ ኣይነበረን። ቃል እግዚኣብሔር ውሒዱ ማለት ናይ ቃሉ ሬቨሌሽን፣ ናይ ቃሉ ግልጸት፣ ናይ ቃሉ ብርሃን ኣይነበረን። ምኽፋት ቃልካ የብርህ እዩ፣ ንገርታት ድማ ኣእምሮ ይቦም ይብል። ቃል እግዚኣብሔር እንድሕር ዘይተኸፊቱ ጋዜጣ እዩ። እንታይ ይብለካ ከም ዘሎ ይርዳእካን። ብዛዕባ መን ይዛረብ ከም ዘሎ ኣይርዳእካን። ስለዚ እዩ እቲ ስሉብ ኢትዮጵያዊ ንፊልጶስ፣ "እቲ ተንብቦ ዘለኻሲ ተስተውዕሎ ደለኻ?" ምስ በሎ፣ "ሓደ እኳ ከይመሃረንስ ከመይ ኢሉ ይኾነለይ?" ኢልዎ። ስማዕ ኢልዎ። እዚ ሰብኣይ እዚ ኢልዎ፣ እዚ ነቢ እዚ ኢልዎ፣ ብዛዕባ ርእሱ ድዩ ዝዛረብ ዘሎ ኢልዎ። ራይ፣ ራይ፣ ራይ። ንኢሳያስ ማለት እዩ። ብዛዕባ ርእሱ ድዩ ዝዛረብ ዘሎ ወይስ ብዛዕባ ካልእ እዩ ዝዛረብ ዘሎ? ርኢኹም? ቃል እግዚኣብሔር እንድሕር ዘይተኸፊቱ፣ ምንም ነገር ዝበርሃልካ ነገር የለን። ስለዚ እዩ ምኽፋት ቃልካ የብርህ፣ ንገርታት ድማ ኣእምሮ ይቦም። ዳዊት ከምዚ ኢሉ ጸልዩ፣ "ኣብ ቃልካ ተኣምራት ክርኢ የዕንተይ ክፈተለይ" ኢሉ። ሃሌሉያ። ስለዚ ቃል እግዚኣብሔር ውሒዱ ማለት ናይ ቃሉ ስልጣን፣ ናይ ቃሉ ብርሃን፣ ናይ ቃሉ ጉልበት፣ ናይ ቃሉ ሓይሊ ኣይነበረን። ስለዚኦም ከም ድላዮም ዝኣትዉ፣ ከም ድላዮም ዝወፁ፣ ዝመሰሎም ድማ ዝገብሩ ዝነበሩ ንዚ እዩ። ምርሒት እውን ኣይነበረን። ሳሙኤል ግን ኣብቲ እግዚኣብሔር ዝግለጸሉ ሰፈር፣ እግዚኣብሔር ዝዛረበሉ ቦታ፣ ኣብኡ ክግለጸልካ እየ ከም ዝበሎ ንሙሴ፣ ታቦት ምስ ገበርካ ኣብኡ፣ ኣብቲ ታቦት ኣብኡ ክግለጸልካ እየ ከም ዝበሎ፣ መውዓሊኡ ዘይኮነስ፣ መውዓሊኡ ጥራይ ዘይኮነስ መሕደሪኡ ከማን ገይሩ። ሎሚ ምርጫኹም ህላውነቱ ይኹን። ክብሪ ንእግዚኣብሔር። ህላውነቱ ንህይወትኩም ይምላእ። ህላውነትኩም ንቤቱ ይምላእ። ህላውነትኩም ንዘመኑ ይምላእ። ክብሪ ንእግዚኣብሔር ይኹን። ብህላውነቱ ተመልኡ። ህላውነቱ ተዘየለ ጭልጭል ከም ዝብል ጸናጽል ኢኻ ትኸውን። ድምፂ ጥራይ ኢኻ፣ ክብደት የለን፣ ህይወት የለን፣ ሓይሊ የለን፣ ብርሃን የለን። ኣብ ትኽክል ቦታ፣ ኣብ ትኽክል ሰፈር ከሎ ሳሙኤል እቲ ቆልዓ፣ "ሳሙኤል፣ ሳሙኤል" ዝብል ድምፂ ድጽውዖ ሰሚዑ። በርከ ንምንታይ ጸዊዕዎ ተልኩም? ኣብ ትኽክል ሰፈር፣ ኣብ ትኽክል ቦታ ስለ ዘሎ። ሳሙኤል ድማ ቃል እግዚኣብሔር ኣይተገልጸሉን ነበረ ትብል። ኣንተ ወይ ኣስምሩላ ሓዝዋ ኢለኩም እየ። ቃል እግዚኣብሔር እንታይ ኣይተገልጸሉን ነበረ። ራዩ እግዚኣብሔር እኮ፣ እግዚኣብሔር ቃሉ ገሊጽልካ ማለት እግዚኣብሔር ተገሊጽልካ ማለት፣ እግዚኣብሔር ቃሉ ገሊጽልካ ማለት እግዚኣብሔር ተገሊጽልካ ማለት እዩ። እምበርከ ናይ እግዚኣብሔር ኣድራሻ ቃሉ እዩ። ቃል እግዚኣብሔር ኣይተገልጸሉን ነበረ ኢልና። ሕጂ ግን ክግለጸሉ ጀሚሩ፣ ክጽውዖ ጀሚሩ። ሳሙኤል፣ ሳሙኤል ኢሉ ጸዊዕዎ። ግን ስለ ዘይፈለጠ፣ ስለ ዘይተምሃሮ፣ እግዚኣብሔር እናጸውዖስ ናብ ኤሊ ኸይዱ። ናብ ኤሊ ኸይዱ፣ "ጸዊዕኻኒ ኢኻ እሞ እነኹ" ኢልዎ። ኤሊ ድማ፣ "ኣነ ኣይጸዋዕኹኻን፣ ተመሊስካ ደቅስ" ኢልዎ። ሳሙኤል ብጣዕሚ እዙዝ እዩ ነይሩ ኢለኩም እየ። ራእይ እዚኣ ሓዝዋ፣ እዚኣ ቀላል ከይትመስለኩም። እምበርከ ሰብ በረኸት እዩ ዝደሊ እምበር ናብ በረኸት መእተዊ መገዲ ኣይፈልጥን። ባርከኒ፣ ባርከኒ እንተኢልካ እግዚኣብሔር ኣይባርከካን እዩ። ናብ በረኸት ትኣትወሉ መገዲ እዩ ዘርእየካ። ፌስፉል ከም ዝነበረ፣ እሙን ከም ዝነበረ፣ እዙዝ ከም ዝነበረ ሳሙኤል ትርእይዎ። ለይቲ፣ ለይቲ ምድሪ ካብ ድቃሱ ተጸዊዑስ ከይዱ። ብለይቲ ጸዊዕኻኒ ኢሉ እኮ፣ ኤሊ ዝጸውዖ መሲሉስ ብለይቲ ከይዱ። ብቐትሪ ተጸዊዕና ዘይንመጽእ ክንደይ ኣለና። ብለይቲ፣ ብለይቲ ድቃሱ ገዲፉስ መጺኡ። ኦኬ፣ ኣነ ጸውዓኻን ደቅስ ኢሉ። ካልኣይ ግዜ እንደገና ሳሙኤል፣ ሳሙኤል ኢሉ ጸዊዕዎ እግዚኣብሔር። ሓደ ነገር ክነግረኩም፣ እግዚኣብሔር ክጽውዓካ እንድሕር ጀሚሩ ኣይገድፈካን። እግዚኣብሔር፣ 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 ራይ፣ ራይ፣ እግዚኣብሔር ኣብ ህይወትኩም ሓደ ነገር እንድሕር ጀሚሩ፣ እዚኣ ሓዝዋ ኢኹም። እግዚኣብሔር ኣብ ህይወትኪ ሓደ ነገር እንድሕር ጀሚሩ፣ ክሳዕ መወዳእታ ኣይገድፈካን። ኣይገድፈካን። ፈጺሙ፣ ፈጺሙ እግዚኣብሔር ኣይገድፈካን። እግዚኣብሔር ሰብ ኣይልውጥን እዩ። ሰብ ኣይልውጥን። እግዚኣብሔር ሰብ ዝልውጥ ከይመስለካ። ሰብ ከም ዝሰኣነ፣ ሰብ ከም ዝሰኣነ ደድሕሬኻ እዩ ዝኸይድ። ሰብ ከም ዝሰኣነ ደድሕሬኻ እዩ ዝኸይድ። በቃ ኣይገድፈካን። ሓደ ነገር እንድሕር ጀሚሩ ብህይወትካ፣ ሰብ ከም ዝሰኣነ እዩ ደድሕሬኻ ዝኸይድ። ፈጺሙ ኣይገድፈካን። ሰብ ኣይልውጥን እግዚኣብሔር። ስለዚ ክጽውዖ ምስ ጀመረ፣ እግዚኣብሔር ይጽውዖ ንሳሙኤል። ሳሙኤል ናብ ኤሊ ኸይድ። ተመለስ ብሎ ኤሊ፣ እመለስ። እግዚኣብሔር ይጽውዖ። ተመሊሱ ናብ ኤሊ ኸይድ። ተመሊሱ እግዚኣብሔር እንታይ ይገብሮ? ይጽውዖ። ናብ ኤሊ ኸይድ። ኣቋሪጹ እግዚኣብሔር ምጽዋዕ? ኣቋርጽ። ሓንሳእ ተጀሚሩ ብህይወትኩም። ሓንሳእ መለኮታዊ ነገር ኣብ ህይወትክ ተጀሚሩ። ሓንሳእ መለኮታዊ ነገር ኣብ ህይወትካ ተጀሚሩ። እናቐጸለ እዩ ዝኸይድ። ክብሪ ንእግዚኣብሔር። ሃሌሉያ። ስለዚ ኢና መጀመርያ ርኢኹም ክንራኸብ ዘለና፣ ምስ ሰማይ ክንራኸብ ዘለና፣ ክንራኸብ ዘለና ነዚ እዩ። ሰለስተ ግዜ ጸዊዕዎ፣ ሰለስተ ሻዕ ናብ ኤሊ ምስ ከደ፣ ኤሊ መወዳእትኡ ከምዚ ኢልዎ፣ እግዚኣብሔር ከም ዝጸውዖ ኣስተውዓለ ይብል። መን ከም ዝጸውዖ? እግዚኣብሔር ከም ዝጸውዖ ኣስተውዓለ። እምበርከ ራእዩ፣ ኤሊ ሊቀ ካህን እዩ። ንያህዌ ይፈልጦ እዩ። ነቲ ዘገልግሎ ኣምላኽ ይፈልጦ እዩ። ስለዚ ዋላ እቲ ድምፂ ሕጂ ሳሙኤል ይስምዓዮ፣ ናይ መን ድምፂ ምዃኑ ሳሙኤል ክፈሊ ኣይክእል። ብዙሕ ሰብ እግዚኣብሔር ንዓይ ተዛሪብኒ ይፈልጥኒ እዩ ዝብል። ስለዚ እዩ ብኻልኦት ገይሩ ክዛረቡ ዓዲ ዓዲ ዝኸይድ። ስኻ ምስማዕ ስለ ዝሰኣንካዮስ ዓዲ ዓዲ ትኸይድ ብኻልኦት ገይሩ ክዛረበካ። ኦኬ። እቲ ጸገም እንታይ መሲልኩም? እግዚኣብሔር ስለ ዘይዛረበካ ዘይኮነስ እግዚኣብሔር ከመይ ገይሩ ከም ዝዛረብ ስለ ዘይተምሃርካ። እግዚኣብሔር ክዛረበካ ከሎ ከመይ ጌርካ ክትሰምዖ ከም ዘለካ ስለ ዘይተምሃርካ እዩ። ስለዚ ሰብ ድምፂ እግዚኣብሔር ከመይ ገይሩ ክሰምዕ ከም ዘለዎ እዩ ክመሃር ዘለዎ እምበር እግዚኣብሔር ኩሉ ግዜ ምስ ተዛረበካ፣ ኩሉ ግዜ ምስ ተዛረበካ። መን ምሂርዎ? ኤሊ። ኤሊ ካህን እዩ። ምስ እግዚኣብሔር ነዊሕ ዘመን ተመላሊሱ እዩ። ተመክሮ ኣለዎ። ድምፂ ናይ ያህዌ ይፈልጥ እዩ። ስለዚ ኢልዎ እግዚኣብሔር ከም ዝጸውዖ ኣስተውዓለ ይብል። ሕጂ ኢልዎ ኬድካ ደቅስ ኢልዎ። እንድሕር ሕጂ ጸዊዕካ ግን ኢልዎ ናባይ ከይትመጽእ ኢልዎ። ሪኹም? ንሕና እኮ እግዚኣብሔር እናጸውዓና ናብ ሰብ ስለ ንጎይ እዩ ዝጸገምና። ሕጂ እንድሕር ጸዊዕካ ናባይ ከይትመጽእ ኢልዎ። ከይትመጽእ እምበርከ ጸዋዒ እግዚኣብሔር። ሳሙኤል ዝኸዶ ናብ መን? ናብ ሰብ። ስለዚ ራእዩ ክልቲኡ ፈጺሙ ምጥዓም ይኣብዩ። እግዚኣብሔር ይጽውዖ ናብ ሰብ ይኸይድ። እግዚኣብሔር ይጽውዖ ናብ ሰብ ይኸይድ። ምጥዓም ኣብዩ። ኣብ መጨረሽታ ኤሊ ስለ ዘስተውዓለ እንታይ ኢልዎ? ኪድ ደቅስ ኢልዎ። ተጸዊዕካ ሕጂ ናባይ ከይትመጽእ ኢልዎ። ራእዩ እግዚኣብሔር እንድሕር ክሰርሕ ጀሚሩ ድቃስ ዝበሃል የለ። ኤሊ ደቀሰ፣ ሳሙኤል ኣይደቀሰ። ክልቲኦም ከይደቀሱ እዮም ሓዲሮም። ሰለስተ ሻዕ ተሲእዎ ካብ ድቃሱ። ድሕሪ በቃ እግዚኣብሔር ርኢኹም እንድሕር ክሰርሕ ክተናኽፈኩም ጀሚሩ። መደቡ ሓሳቡ እወ ከይፈጸመ ድቃስ ዝበሃል ነገር የለን። ክብሪ ንእግዚኣብሔር። ስለዚ ሳሙኤል ድማ ንፉዕ ተማሃራይ ነይሩ። ከምታ ኤሊ ዝበሎ፣ ከምታ ኤሊ ዝበሎ ከይዱ ኣብ ሰፈሩ ደቂሱ። እቲ ዝገርም ነገር ራብዓይ ግዜ እግዚኣብሔር መጺዎ። ራብዓይ ግዜ እግዚኣብሔር መጺኡ። እግዚኣብሔር መጺኡ ድማ ኣብ ቅድሚኡ ደው በለ እያ ትብል። ራብዓይ ግዜ መጺዎ። ሳሙኤል፣ ሳሙኤል ምስ በሎ፣ ሕጂ ናብ ኤሊ ምኻድ የለን። ባርያኻ ይሰምዕ ኣሎ እሞ እግዚኣብሔር ተዛረብ ኢሎ። ሃሌሉያ! ባርያኻ እንታይ ይገብር? ይሰምዕ ኣሎ እሞ፣ ኦ እግዚኣብሔር እንታይ ግበር? ኦ እግዚኣብሔር እንታይ ግበር? ኦ እግዚኣብሔር እንታይ ግበር? ማያባንቶፔዲያ ሳፓዲያ። ሃሌሉያ! እግዚኣብሔር ድምፁ ናብ ህይወትኩም ይልኣኽ። እግዚኣብሔር ድምፁ ናብ ሰፈርኩም ይልኣኽ። እግዚኣብሔር ድምፁ ናብ ቤትኩም ይልኣኽ። ሃሌሉያ! እግዚኣብሔር ድምፁ። ምስጢር እግዚኣብሔር ኣብ ልዕሊ ድንኳነይ ክዓርፍ ከሎ ኢሉ እዮብ። ማይ ጋድ፣ ማይ ጋድ፣ ማይ ጋድ። ሃሌሉያ! ካብ ከውሒ ድማ ዘይቲ ክውሕዘለይ ከሎ ከም መዓልትታት ንእስነተይ እንተዝኸውን መን ምሃበኒ ኢሉ ርኢኹም። እንታይ? ምስጢር እግዚኣብሔር ኣብ ልዕሊ ድንኳነይ ክዓርፍ ከሎ ኢሉ። ራዩ እግዚኣብሔር ንሳሙኤል ክዛረቦ ጀሚሩ። ባርያኻ ይሰምዕ ኣሎ እሞ፣ ኦ እግዚኣብሔር እንታይ ግበር? ተዛረብ ምስ በሎ፣ እቲ ዝገርም ነገር እንታይ ሃፐን ከም ዝገበረ ትፈልጡ? ሳሙኤል ባርያኻ ይሰምዕ ኣሎ፣ ኦ እግዚኣብሔር ተዛረብ ኢልዎ። እግዚኣብሔር ከ ሳሙኤል ክሳብ ዝመውት ተዛሪብዎ። ሓደ ግዜ ተዛረቦ ከይመስለካ። ሳሙኤል ክሳብ ዝመውት ዘመኑ ሙሉእ ተዛሪብዎ። ዘመኑ ሙሉእ ተዛሪብዎ። ማይ ጋድ፣ ማይ ጋድ፣ ማይ ጋድ። ዘመንኩም ሙሉእ ናይ እግዚኣብሔር ድምፂ ይከተልኩም። ዘመንኩም ሙሉእ ናይ እግዚኣብሔር ሓሳብ ይከተልኩም። ዘመንኩም ኩሉ ዝቕይር። ክብሪ ንእግዚኣብሔር። ሃሌሉያ። ሳሙኤል እቲ ነቢይ ድማ፣ ካብ ዳን ክሳዕ ብኤር ሸባዕ እሙን ነቢ እግዚኣብሔር ምዃኑ ተፈልጠ ይብል። ክብሪ ንእግዚኣብሔር ይኹን። ካብቲ ሳሙኤል ዝተዛረበ ዘበለ ድማ ሓንቲ ቃል እኳ ናብ መሬት ኣይወደቐትን ኢሉ። ሜድያዶ ሰፔድያላ። ሃሌሉያ። ናይ ክብሩ ሓይሊ ብልዕሌኹም ይምጻእ ብየሱስ ክርስቶስ። ማጂታቦ ያላባንቶ ሰፔድያ። ሎሚ ድኽፈተሉ ሰብ ኣሎ። ክብሪ ንእግዚኣብሔር። ኣቲኹሞ ናብ ዘይትፈልጡ ደረጃ ዘሳግር ናይ እግዚኣብሔር ናይ ልዑል መንፈስ ኣብ ህይወትኩም ክመጽእ። ካብታ መዓልቲ እቲኣ ክዛረቦ ምጀመረ ይብል። ካብታ መዓልቲ እቲኣ ክዛረቦ ምጀመረ። እዚ ዝገርም ነገር ፈጺሙ ኣየቋረጸን እግዚኣብሔር። ንጽባሓይቱ ተዛሪቦ፣ ንጽባሓይቱ ተዛሪቦ፣ ንጽባሓይቱ ተዛሪቦ። ሃሌሉያ። ካብ ህይወቱ ዝሓለፈ ተዛሪብዎ፣ ካብ ከባቢኡ ዝሓለፈ ተዛሪብዎ፣ ንሃገር ንኔሽን ንትውልዲ ዝኸውን ተዛሪብዎ። ሃሌሉያ። ካብታ መዓልቲ እቲኣ ጀሚሩ እግዚኣብሔር ኣብ ህይወቱ ምዝራብ ኣየቋረጸን፣ ኣየቋረጸን። እግዚኣብሔር ርሑቕ ቦታ ዘሎ ከይመስለካ፣ ኣብ ማሕደሩ እዩ ዘሎ። ናይ ዘላን ህይወት ግደፍ፣ ናይ ዘላን ህይወት፣ ናይ ቸርች ዘላን ኣለዉ። ካብ ቸርች ናብ ቸርች፣ ካብ ቦታ ናብ ቦታ፣ ካብ ከተማ ናብ ከተማ፣ ካብ ሃገር ናብ ሃገር እናዞሩ ዝነብሩ ዘላናት ኣለዉ። ዘላን ኣይትኹን። ዓሪፍካ ተቐመጥ፣ ዓሪፍካ ንበር። እግዚኣብሔር ዝርከበሉ ቦታ ኣብ ማሕደሩ እዩ። ኣብ ማንም ከይመስለካ። ኣብ ውሻጠኻ እዩ ዘሎ። ኣብ ውሻጠኻ እዩ ዘሎ። ኣብ ውሻጠኻ እዩ ዘሎ። እግዚኣብሔር ስለ ድዘርካ ትረኽቦ ከይመስለካ። ዙሮት ኣቋርጽ። ህድእ በል። ኣነ ኣምላኽ ምዃነይ ኣስተብህል። ራእዩ። እቲ ዝዓበየ ክሳራ ኣብ ህይወት ምስ እግዚኣብሔር ክትተሓላለፍ ከለኻ። ዝዓበየ ክሳራ ኣብ ህይወት እሞ ኸዓ ዘይኣድላይ ዋጋ ዘኽፍለካ ምስ እግዚኣብሔር ክትተሓላለፍ ከለኻ። ካብ ሳሙኤል እንታይ ንምሃር ተልና ኣይተሓላለፍ። ዝተሓላለፉ ነይሮም ዶ? ብምሉኦም ናይ ኤሊ ጀነሬሽን ኣንብቡ። ብምሉኦም ናይ ኤሊ ትውልዲ ካብ ሓሳብ እግዚኣብሔር ወዲቖም እዮም። ግን ዘለዉ እዩ ዝመስሉ። ሳሙኤል እቲ ቆልዓ ግና ኣብቲ ታቦት እግዚኣብሔር ዘለዎ ስፍራ ተገምሲሱ ከሎ ዝብል ኣሎ። ማይ ጋድ፣ ማይ ጋድ፣ ማይ ጋድ፣ ማይ ጋድ፣ ማይ ጋድ፣ ማይ ጋድ። ኣብ ህላውነቱ ምሕዳር እዩ መልእኽተይ። ክብሩ ብዘለዎ፣ ህላዊኡ ብዘለዎ፣ መንፈሱ ብዘለዎ፣ ቃሉ ብዘለዎ፣ ድምፁ ብዘለዎ፣ ሓሳቡ ብዘለዎ፣ ፍቃዱ ብዘለዎ፣ ዕላምኡ ብዘለዎ፣ እግዚኣብሔር ኣብ ዘለዎ፣ እግዚኣብሔር ኣብ ዘለዎ ምንባር። እግዚኣብሔር ኣብ ዘለዎ ምንባር። እግዚኣብሔር ራእዩ። እግዚኣብሔር ኣይስሕተካን እዩ። ኣብ ዘለኻ እዩ ዝመጽእ። ከምዚ እግዚኣብሔር ስ ድሰኣነኩም እሞ ክረኽበኩም ስ ስቁልኩም ኮለል ኣይትበሉ። የዕንቲ እግዚኣብሔር ሲ ንብዘላ ምድሪ እየን ዝጥምታ። ኣይስሕተካን እዩ። ቦታኻ ትኽክል ግበር እምበር ኣይስሕተካን እዩ። ሕጂ እቲ ጸገም እንታይ መሲልኩም? እግዚኣብሔር ክመጽእ ንሕና ክንከይድ፣ እግዚኣብሔር ክመጽእ ንሕና ክንከይድ፣ እግዚኣብሔር ክመጽእ ንሕና ክንከይድ። ዘመንና ሙሉእ እናተሓላለፍና፣ እናተሓላለፍና ምንባር ኣየዋጽእን እዩ። ምርጫኻ ማሕደራቱ ይኹን። ሓደ ቃል ከንብበልኩም እየ ኣብ መዝሙር ዳዊት ምዕራፍ 84። ሃሌሉያ፣ ሃሌሉያ፣ ሃሌሉያ። ሽሙ ይባረኽ እግዚኣብሔር። መዝሙር ዳዊት ምዕራፍ 84 ካብ ቁጽሪ 1 ጀሚርና ከነንብቦ ኢና። ከም ዝብል ናይ እግዚኣብሔር ቃል ኣሎ። ኦ ጎይታ ሰራዊት፣ ማሕደራትካ ክንደይ ባህ ዘብላ እየን። ነፍሰይ ንዓጸድ እግዚኣብሔር ትናፍቖን ሃረር ትብሎን ኣላ። ማይ ጋድ፣ ማይ ጋድ፣ ማይ ጋድ። እዚኣቶም ደቂ ቆራሕ ዝበሃሉ ንፉዓት ናይ ብሉይ ኪዳን ዘመርቲ ዝዘመርዎ መዝሙር እዩ። እዞም ሰባት እዚኣቶም ክዝምሩ ከለዉ ደበና እዩ ዝወርድ። እዞም ሰባት እዚኣቶም ክዝምሩ ከለዉ ናይ እግዚኣብሔር ድምፂ እዩ ናብቲ መቕደስ ዝመጽእ። እዞም ሰባት እዚኣቶም ክዝምሩ ከለዉ መላእኽቲ እዮም ክንቀሳቐሱ ዝጅምሩ። ኣጽንዕዎ ብሉይ ኪዳን ኬድኩም። እዞም ዘመርቲ እዚኦም ክንቀሳቐሱ ከለዉ፣ ክዝምሩ ከለዉ ኣብ ምድሪ ኮይኖም ሰማይ እዮም ደንቀሳቐሱ። ስለዚ ዝማሪኦም እንታይ ነይሩ እንድሕር ኢልና፣ ኦ ጎይታ ሰራዊት፣ ማሕደራትካ ክንደይ ባህ ዘብላ እየን። ሃሌሉያ። ነፍሰይ ንኣጸድ እግዚኣብሔር ትናፍቖን ሃረር ትብሎን ኣላ። ንምንታይ እዮም ንኣጸድ እግዚኣብሔር ናፊቖሞ? ክምለስ ዘለዎ ሕቶ እዩ። ክምለስ ዘለዎ ሕቶ እዩ። እቲ ማሕደር ድንኳን እንተሪኢኹሞ ዓለባ እዩ፣ ቴንዳ እዩ፣ ድንኳን። ኣብ ውሽጡ ድማ ምንም ደስ ዘብል ፈርኒቸር ዘለዎ ኣይኮነን። ዝተሸለመን ዘንጸባርቕን ነገር ኣይኮነን። ሰደቓ ኣለዎ፣ ቀንዴል ኣለዎ፣ መሰውኢ ኣለዎ፣ መብራህቲ ኣለዎ። ካብዚ ዝሓለፈ ነገር የለን። ግን ነፍሰይ፣ ነፍሰይ ንኣጸድ እግዚኣብሔር ትናፍቖን ሃረር ትብሎን ኣላ ኢሉ ደዘምሮም ዘሎ ምኽንያት ግን ኩሉ ኣሎ። ደዘምሮም ዘሎ ምኽንያት ግን ኩሉ ኣሎ። እዚ ከምዚ ዝበለ መዝሙር እውን ዳዊት ንባዕሉ ዘሚሩ እዩ፣ ዘሚሩ እዩ፣ ዘሚሩ እዩ። ንምንታይ ዘሚሩ እንድሕር ኢልና፣ ኣብ ቤተ መንግስቲ እናተቐመጠ እንከሎ ንምንታይ እዩ ማሕደራት እግዚኣብሔር ዘናፍቖ ዘሎ? ብዓለባ ብቴንዳ ተሰርሐ፣ ምንም ኣብ ውሽጡ ደንጸባርቕ ነገር ዘይብሉ፣ ግን ካብ ቤተ መንግስቲ ንላዕሊ ዘናፍቖ ዘሎ ነገር እንታይ እዩ ተልና፣ ሓደ ነገር ኣሎ ማለት እዩ። ሓደ ነገር ኣሎ ማለት እዩ። እሱ ድማ ህላውነቱ እዩ። በዘይ ህላውነቱ ምንባር፣ ገንዘብ ክህልወኩም ይኽእል እዩ፣ ትምህርቲ ክህልወኩም ይኽእል እዩ፣ ሓዳር ክህልወኩም ይኽእል እዩ፣ ቆልዑት ክህልውኹም ይኽእሉ እዮም፣ ቤተሰብ ክህልውኹም ይኽእሉ እዮም። ኮታ ሰብ ዝምነዮ ዘበለ፣ ሰብ ዝምነዮ ዘበለ ኩሉ ክህልወካ ይኽእል እዩ። በዘይ ህላውነቱ ምንባር ባዶነት እዩ። በዘይ ህላውነቱ፣ በዘይ ናቱ መዓዛ፣ በዘይ ናቱ ሽታ ምንባር ባዶነት እዩ፣ ባዶነት እዩ። ራእዩ ኣብ ቤት እግዚኣብሔር ንነዊሕ ዘመን ዘንበረና ምስጢር እንታይ መስለካ? ኣብ ቤቱ ነዊሕ ዘመን ዘንበረና ምስጢር ስለ ዘይተጎነጽና፣ ስለ ዘይጎነጽና፣ ስለ ዘይሰበሩና፣ ስለ ዘይሰበርናዮም፣ ስለ ዘይተንኮፉና፣ ስለ ዘይተንከፍናዮም፣ ስለ ዘይበኸና፣ ስለ ዘየብከናዮም ኣይኮን። ግናኸ ዝጠዓምናዮ መኣዛ ኣሎ፣ ዝጠዓምናዮ ሽታ ኣሎ። ኣዲክትድ ኮይንና ኢና። በዘይ ብኡ ክንነብር ኣይንኽእል። በዘይ ብኡ፣ በዘይ ሽቱ፣ በዘይ መዓዝኡ፣ በዘይ ህላውነቱ፣ በዘይ ክብሩ ክንነብር ኣይንኽእል። ኣይካን። ድላይኩም ኩኑ። ኣነ ልዕሊ 30 ዓመት ጸኒሐ እየ፣ ነግረካ ኣለኹ፣ ብዙሕ ከይከሰርካ ከለኻ። ኣይንበርን እዩ፣ ኣይንበርን፣ ኣይንበርን፣ ኣይንበርን። ስለዚ ምስ ቁስልኻ ትመጽእ፣ ቁስልኻ ትፍወስ። ምስ ሽግርካ ትመጽእ፣ ሽግርካ ይለዓል። ምስ መጉዳእትኻ ትመጽእ፣ መጉዳእትኻ ይፍወስ። መቃብረይ ግን እዚ እዩ። ኣነ ከምኡ እየ ዝብሎም፣ እንቶም ዘገልግሎም፣ ድላይኩም ኩኑ፣ ድላይኩም ክትገብሩ ትኽእሉ ኢኹም፣ ናትኩም መደባት ክህልወኩም ይኽእል እዩ፣ ድላይኩም ክትከዱ ትኽእሉ ኢኹም። ኣነ ግን መቃብረይ ኣብዚ እዩ። ሬሳይ ካብዚ ኢኹም ተውፅኡ። መቃብረይ ኣብዚ እዩ። ኣብዚ እየ ዝመውት። ንምንታይ ተልካ? ምርጫይ ንሱ እዩ። በቃ ምርጫይ ንሱ። ምርጫይ ንሱ እዩ። ስለዚ ራዩ፣ ራዩ። በዘይ ህላውነቱ ምንባር ናይ ሞት ሞት እዩ። ገንዘብ ክህልወካ ይኽእል እዩ፣ ትምህርቲ ክህልወካ ይኽእል እዩ፣ ንብረት ክህልወካ ይኽእል እዩ። ኮታ ኣለኒ ትብሎ ትቆጽሮ ነገር ብዙሕ ነገር ክህልወካ ይኽእል፣ ግን ባዱነት እዩ። ባዱነት እዩ። ኣብ ቤትካ ዝነብሩ ብፁዓን እዮም። እንታይ ዓይነት ብፅዕና? ራይ፣ ራይ፣ ራይ። ኣንቶይ ከምኡ ኢሉ ሓውና የዘምረና ነይሩ ኣይኮን? ኣብ ቤትካ ዝነብሩ እንታይ? ብፁዓን እዮም። ኩሉ ግዜ ይውድሱኻ። ትፈልጡ ዲኹም? ኣብ ቤቱ ምንባር ንባዕሉ ብፅዕና እዩ። ብፅዕና። ምንም ሪዝን፣ ምንም ምኽንያት የብልኩም። ንገርመካ፣ ኣነ ኢለካ እኮ፣ ኣነ ዝሓለፍኮ መቸም ኣይሓለፍካን፣ ግን መቃብረይ ኣብዚ ኣነ ኣይወፅን፣ ኣይወፅን። ካብዚ ኢኻ ተልዕልን። በቃ። እዚ ድማ ናይ ምርጫ ጉዳይ፣ ናይ ምርጫ ጉዳይ። ሎሚ ሰይጣን ካብ ህላውነቱ እናነቐለ፣ ካብ ሽትኡ፣ ካብ ማእዝኡ እናነቐለ፣ ብዝጠቅምን ዘይጠቅምን ደንካባለለኩም ካብዚ መድረኽ። ብዝጠቅምን ዘይጠቅምን ኮፍ ዘበለኩም ኣብ ገዛኹም። ብዝጠቅምን ዘይጠቅምን ኣእዳውካን ኣእጋርካን ኣሲሩ ናይ ቂም እሱር፣ ናይ በደል እሱር፣ ተበደልካዮ ክትቆጽር፣ ብምረት ልብኻ መሊኡ ኣሲርካ ዘሎ ናይ ጸላኢ ጥበብ ምዃኑ ክትፈልጦ ኣለካ። ሎሚ ይንከባለል ብስም የሱስ ክርስቶስ። ሰይጣን ኣብ ልዕሌኹም ዘቐመጦ ዘበለ የንከባልሎ ኣለኹ ብጎይታ ብየሱስ። ማእሰርትኹም ይበንጠስ፣ ሰንሰለትኩም ድማ ይቆራረጽ። ኩሉ ኣብ ኣእምሮኹም ዘቐመጦ ዘበለ ዘርእታት ይነቕሎ ኣለኹ ብጎይታ ብየሱስ ክርስቶስ። ሃሌሉያ! ፈውሲ ናብ ቤትኩም ይእቶ፣ ፈውሲ ናብ ሰፈርኩም ይእቶ፣ ፈውሲ ናብ ህይወትኩም ይእቶ። ኣብ ህይወትኩም ምልምላም ይጀምር ብጎይታ ብየሱስ። ምድረ በዳኹም ይለምለም። ሃሌሉያ! ኣጻጽምትኹም ይለምልም፣ ህይወትኩም ይለምልም። ዝማሬ እንደገና ኣብ ከናፍርኩም ይቀመጥ። ሌዳቦ ሳያዶ ታያንቶያ። ንሕና እናዘመርና ክንነብር ተጸዋዕና ትውልዲ ኢና። ክብርና ነዚ ዝምንጥለና ጉልበት፣ ነዚ ዝምንጥለና ሓይሊ የለን። ንሕና እናጸለና ክንነብር ዝተጸዋዕና ህዝቢ ኢና። ንሕና ቃሉ እናኣወጅና ክንነብር ዝተጸዋዕና ትውልዲ ኢና። ንሕና መሰኻኽር ወንጌል ክንከውን ዝተጸዋዕና ትውልዲ ኢና። ሰይጣን ከይብለጸልና ውዲቱ ኣይንስሕቶን ኢና ኢሉ። እግዚኣብሔር ካብ ምኽንያተይ ንላዕሊ እዩ በል ኢልካ ኣውጅ፣ ንገሮ ንሰይጣን። እግዚኣብሔር ካብ ምኽንያተይ ንላዕሊ እዩ በል። ሃሌሉያ። ማጃቶስ ፔዲያ ላባጋንቶስ። ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ይውድሱኻ። ሓይሎም ብኣኻ ዝኾነ ኢሉ፣ ክብሪ ንእግዚኣብሔር ይኹን። ኣብ መገዶም ድማ ዝዝክሩኻ። ሃሌሉያ። ካብ ሓይሊ ናብ ሓይሊ፣ ካብ ክብሪ ናብ ክብሪ ይኸዱ ኢሉ፣ ክብሪ ንእግዚኣብሔር። ማጃቶ ሴፔዲያ ላባጋንቶ ሴፔዲያ። ንስሪ ኣኽናፉ ከም ዘሐድስ እግዚኣብሔር ኣኽናፍኩም ክሕድሶ እዩ። ሃሌሉያ። ንስሪ ልዕሊ ማዕበል፣ ልዕሊ ንፋስ ከም ዝበርር እግዚኣብሔር ከብርረኩም ክጅምር። ሽሙ ይባረኽ። ኦ ጎይታ ሰራዊት፣ ማሕደራትካ ክንደይ ባህ ዘብል ኢሉ። ማይ ጋድ፣ ማይ ጋድ፣ ማይ ጋድ። ሃሌሉያ። ኣሜን ዶ? ራይ፣ ራይ፣ ምርጫኹም ኣስተኻኽልዎ። ክብሪ ንእግዚኣብሔር ይኹን። ራዩ፣ ኣነ ወዲ 16 ዓመት ከለኹ እየ ኣትየ ቤት ኣምላኽ። ተወዲኡ። ሓንቲ መዓልቲ ምርጫይ ለዊጠ ይፈልጥ። ንምንታይ ተልካ ኣዲክትድ ኮይነ እየ ብህላውነቱ። በቃ በዘይ ናቱ መኣዛ፣ በዘይ ናቱ ሽታ ክነብር ኣይክእል። ዓሳ ካብ ማይ ወፂኡ ህይወት ከም ዘይብሉ ትፈልጡ ዲኹም? ዓሳ ዋላ ቫኬሽን ክኸይድ ተደለየ ኣብ ባሕሪ እዩ ዝኸይድ። ክበልዕ ተደለየ፣ ክሰቲ ተደለየ፣ ክዛወር ተደለየ፣ ኣብ ባሕሪ እዩ ዝኸይድ። ካብኡ ወፂኡ ዝነብሮ ህይወት የብለን። ሃሌሉያ። ካብ ህላውነቱ ዘውፅኣኒ የለን ኢልኩም ኣውጁ። ክብሪ ንእግዚኣብሔር። የዳባ ሳታ ያቶስያ። ሎሚ ዝረግፍ ነገር ክረግፍ እዩ። ክብሪ ንእግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ሰይጣን ዘቐመጦ ነገር እናረገፈ እዩ። ዲያብሎስ እናቐመጦ ነገር እናረገፈ እዩ። ኣጋንንቲ ዘቐመጦ ነገር እናረገፈ እዩ። ሃሌሉያ። ብተዋህበኒ ስልጣን ይነቕሎ ኣለኹ ብጎይታ ብየሱስ ስም። ማጃቶስ ሴፔድያ። ህይወትኩም ዝሕድስ ናይ እግዚኣብሔር መንፈስ ይምጻእ። ኩላትና ኣብ ዘለናዮ ተሲእና ክንጽሊ ኢና። ሃሌሉያ፣ ሃሌሉያ፣ ሃሌሉያ። ሬዳ ሳቶ ብመንፈስ ጸሊ፣ ጸሊ፣ ጸሊ። ኣንደበትኩም ከፊትኩም ጸሊ። ክብሪ ንእግዚኣብሔር ይኹን። ማዳ ሳታያ ኮሮዶ ሳታያ እንታያ። ኦ ኢየሱስ በል፣ ኢየሱስ በል። ስሙ ጸውዕዎ። ክብሪ ንእግዚኣብሔር ይኹን። ሬባዳንቶ ሴፔድያ ላባንታ ካዳ ላባያና ሬጀቴ ሌበርዲያ። ክንጽሊ ንሓደ ግዜ ኣንደበትኩም ከፊትኩም ጸልዩ። ናይ እግዚኣብሔር ህላዌ፣ ናይ እግዚኣብሔር ክብሪ፣ ናይ እግዚኣብሔር መንፈስ ሜደቦ ሻታ እንዳ ካሳታያ የለበርዶ ሶፔድያ ላባንታ። ንሳሙኤል ዝተገልጸሉ እግዚኣብሔር፣ ናብ ሳሙኤል ዝመጸ እግዚኣብሔር ሎሚ እውን ኣይተለወጠን፣ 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 ኣይተለወጠን። ማጂንታቦ ሶቶ ያካ ያታ ላባ ያካ ሜልተለበረዲያንቶስ ሌበዲያንታ ካዳናሞ ሴፔድያ ላባንታ። ጸልዩ፣ ጸልዩ። ሃሌሉያ። ጸልዩ። ኣንደበትኩም ከፊትኩም ማሳቶ ሴፔድያ የለበርዶስያ፣ የለበርዶስያ። ኢየሱስ ማካቦዶ ሰፔድያ። ኣእዳውና ኣልዒልና ንተወሰነ ደቓይቅ ክንጸሊ። ሬበዶ ሳታያ ኮረበዶ ነሞ ሰፔድያ ላባንት ራማንቶ ቤድያ እንተ ፔድያ ላባንቶ ሰፔድያ። ህላውነትካ ብሓይሊ ኣብዚ ቦታ እዚ ክመላለስ እጽሊ ኣለኹ። ክብርኻ ኣብዚ ቦታ እዚ ብሓይሊ ክመላለስ እጽሊ ኣለኹ። ኣጻጽምቲ ዘለምልም ናይ እግዚኣብሔር መንፈስ፣ ኣጻጽምቲ ዘለምልም ናይ እግዚኣብሔር መንፈስ። ኣቱም ንቑጻት ኣጻጽምቲ ቃል እግዚኣብሔር ስምዑ ተባሂሉ ከም ተጻሕፈ። የለባዳንቶ ሰፔድያ፣ የበድያንቶ ሰፔድያ ላባንቶ። ዘሐድስ መንፈስ፣ ዘሐድስ ቅብኣት፣ ዘሐድስ ሓይሊ። ሃሌሉያ። ጀባደረበድያ ላባያ። ኢየሱስ፣ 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 ኢየሱስ። ዱር ከም ዝረግፍ ጸላኢ ዘቐመጦ ዘበለ የርግፎ ኣለኹ ብጎይታ ብየሱስ። ምኽሪ ጸልማት ይፍረስ፣ ምኽሪ ኣጋንንቲ ይፍረስ፣ ምኽሪ ሲኦል ይፍረስ፣ ይፍረስ ብጎይታ ብየሱስ ስም። ካብ ኣእምሮኹም ዝፈረሰ ይኹን፣ ካብ ቤትኩም ዝፈረሰ ይኹን፣ ካብ ዘመንኩም ዝፈረሰ ይኹን፣ ይፍረስ ብጎይታ ብየሱስ ስም። የማዳን ቶቦዶ ለበረዲ አላባይ አላባይ። የለበርያን ዶቦ ሳያን ዶቦ ኤላንቶስያ። ክዛረበኒ ከሎ መንፈስ ኣተወኒ ኢሉ፣ በእጋረይ ከኣ ቆምኩ ኢሉ። ሃሌሉያ። ክዛረበኒ ከሎ መንፈስ ኣተወኒ፣ በእጋረይ ድማ ቆምኩ ኢሉ። ማጃካዶ ሴፔድያ ላባያ። ደው ዘብል ናይ እግዚኣብሔር መንፈስ፣ ደው ደብል ናይ እግዚኣብሔር ሓይሊ፣ ደው ዘብል ካዳያሳት። ደበና ካብ ልዕሊኦም ይቀመጥ፣ ህላውነት ካብ ልዕሊኦም ይቀመጥ፣ ክብሪ ካብ ልዕሊኦም ይቀመጥ። የዳንቶ በድያ ላባንቶ ሴፔድያ ላባ። የስ። ኢየሱስ። ሃሌሉያ። ኣእምሮኦም ዝተፈወሰ ይኹን። ኣእምሮኦም ዝተፈወሰ ይኹን። ሓሳቦም ዝተፈወሰ ይኹን። ኣንደበቶም ዝተፈወሰ ይኹን። ህይወቶም ዝተፈወሰ ይኹን። ናብርኦም ዝተፈወሰ ይኹን። ጄማን ቶቦዲያን ታባያና ሞሳያ። የለበርዲያን ተቤዲያን ቶሴፔዲያ ሌማርኮሶቲያን ታካያ። ህይወት ናይ እግዚኣብሔር ይእውጅ ኣለኹ። ህይወት ናይ እግዚኣብሔር ይእውጅ ኣለኹ። ዘመን ዘለምልም፣ ህይወት ዘለምልም። ማጃ ካዶ ካራ ካዲዮ። ሬደ ሳንዶ ሻላባን ተኮር ረበዲያንታ። ከልካሊ መጋረጃ ይቐዶ ኣለኹ ብጎይታ ብየሱስ። መጎልበቢ ዘበለ ይበተን ብጎይታ ብየሱስ። ጀማንታ ያና ማሳያና። የስ ሎርድ። ደበናኻ ንዚ ቦታ እዚ ይምላኣዮ፣ ክብርኻ ንዚ ቦታ እዚ ይምላኣዮ፣ ህላዌኻ ንዚ ቦታ እዚ ይምላኣዮ፣ ሽታኻ ንዚ ቦታ እዚ ይምላኣዮ፣ መኣዛኻ ንዚ ቦታ እዚ ይምላኣዮ፣ ይምላኣዮ። ሃሌሉያ፣ ሃሌሉያ። ግሎሪ፣ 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 ግሎሪ። የማማማማማማ የማንደቦ ሰየበዲያ ሸለበረዲያንቶስ ሰፔዲያ ላባንቶስ። የዕንትኻ ንንጉስ ብጽባቐኡ ክርእዮ እየን ተባሂሉ ከም ተጻሕፈ፣ ሎሚ መንፈሳዊ ኣዕንትኹም ይብራህ። ንንጉስ ንእግዚኣብሔር እትርእይሉ ኣዕንቲ ይሃብኩም እግዚኣብሔር። ማጃቶ ኮዲያን ታካዲያ ላባንቶ ሴፔ ሌማጃታ ራባንቶ ኮዲያ። ሃሌሉያ፣ ሃሌሉያ፣ ሃሌሉያ። ትምክሕተይ ዓርኪ ልበይ የሱሰይ ኢኻ በይንኻ ዝብሎ ናተይ፣ የሱሰይ ኢኻ በይንኻ ዝብሎ ትምክሕተይ፣ ትምክሕተይ ዓርኪ ልበይ፣ ዓርኪ ልበይ፣ ትምክሕተይ፣ ትምክሕተይ ቀረባ ልበይ፣ ቀረባ ልበይ፣ የሱሰይ ኢኻ፣ የሱሰይ ኢኻ በይንኻ ዝብሎ ናተይ፣ የሱሰይ ኢኻ በይንኻ ዝብሎ ናተይ። ኣብ ቤትካ፣ ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣነ እውን ኮይነ ሓደ ካባታቶም፣ ካባኻ ኮይኑለይ ተመስገን የሱሰይ። ኣነ እውን ኮይነ ሓደ ካባታቶም፣ ካባኻ ኮይኑለይ ተመስገን የሱስ። ኣብ ቤትካ፣ ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣነ እውን ኮይነ ሓደ ካባታቶም፣ ካባኻ ኮይኑለይ ተመስገን የሱስ። ካብኡ ዝኾነሉ ኣነ እውን ኮይነ ሓደ ካባታቶም፣ ካባኻ ኮይኑለይ ተመስገን። ኣብ ቤትካ፣ ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣነ እውን ኮይነ ሓደ ካባታቶም፣ ካባኻ ኮይኑለይ ተመስገን ኢየሱሰይ። ኣነ እውን ኮይነ ሓደ ካባታቶም ካባኻ ኮይኑለይ ተመስገን ኢየሱሰይ። ትምክሕተይ ዓርኪ ልበይ፣ ትምክሕተይ ቀረባ ልበይ፣ ትምክሕተይ ዓርኪ ልበይ፣ ትምክሕተይ ቀረባ ልበይ፣ ትምክሕተይ፣ ትምክሕተይ ዓርኪ ልበይ፣ ዓርኪ ልበይ፣ ትምክሕተይ ቀረባ ውሽጠይ፣ ኢየሱሰይ ኢኻ በይንኻ ዝብሎ ናተይ፣ ኢየሱሰይ ኢኻ በይንኻ ዝብሎ ናተይ፣ ኢየሱሰይ ኢኻ በይንኻ ዝብሎ ናተይ፣ ኢየሱሰይ ኢኻ በይንኻ ዝብሎ ናተይ። እስኪ ህድእ ኢልና ሃሌሉያ፣ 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 ሃሌሉያ። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣነ እውን ኮይነ ሓደ ካባታቶም ካባኻ ኮይኑለይ ተመስገን ኢየሱሰይ። ኣነ እውን፣ ኣነ እውን፣ ኣነ እውን፣ ኣነ እውን ኮይነ ሓደ ካባታቶም ካባኻ ኮይኑለይ ተመስገን ኢየሱስ። ኣብ ቤትካ፣ ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣነ እውን ኮይነ ሓደ ካባታቶም ካባኻ ኮይኑለይ ተመስገን ኢየሱሰይ። እስኪ ነዚ ኣምላኽ እዚ ክብሪ ነምጽኣሉ። ሃሌሉያ፣ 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 ሃሌሉያ። ሃሌሉያ። የእዳውና ዘርጊሕና እስኪ ንመወዳእታ ነዚ ጎይታ እዚ ንባርኮ። እግዚኣብሔር ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። ኣነ እውን ኮይነ ሓደ ካብኣታቶም። ተመስገን የሱሰይ። ኣነ እውን ኮይነ ካባኻ ኮይኑለይ ተመስገን የሱሰይ። እግዚኣብሔር ኣምላኽናን ኣቦናን ብጎይታ ብክርስቶስ ኢየሱስ ስም ደጊምና ስለ ዝረፍዲ እዚ ነመስግነካ። ቃልካ ብመንፈስ ቅዱስ ኣብ ልቢ ነፍሲ ወከፍና በኢየሱስ ክርስቶስ ስም ይተሓተም። እግዚኣብሔር ኣቦይ፣ ዝተረፈ ግዜና ኩሉ ድማ ንስኻ ተረከብ። ብዝበለጸ ክብሪ፣ ብዝበለጸ መንፈስ ስለ ትራኸበና ነመስግነካ ኣሎና። ክብሪ ኩሉ ብሽም ኢየሱስ ክርስቶስ ተጠቕሊሉ ንኣኻ ንበይንኻ ይኹን። እግዚኣብሔር ይባርኩም። ብሰላም ኪዱ። ካልኣይ መደብ ሰዓት 6 ክንቅጽል ኢና። ጎይታ የሱስ ይባርኩም።